ሰላም ተባሂልና ዲና ነንሕድሕድና? ሕጂ ኸኣ ብሽም የሱስ ክርስቶስ ሰላም ንበሃል ኢኻ። ሃሌሉያ። ኢየሱስ ክርስቶስ ጎይታ እዩ። ብሰላም ክርስቶስ ሰላም እብለካ ኣለኹ ሓወይ ሓብተይ ንበሃል። እቲ ካብ ኩሉ ዝበልጽ ሰላም ክርስቶስ። Declare the name of Christ Jesus። ኣብቲ ሰላምታ ኢየሱስ ክርስቶስ ክኣቱ ኣለዎ። ኢየሱስ ጎይታ እዩ። ሃሌሉያ። ሃሌሉያ። እስኪ ኣብ ቃል እግዚኣብሔር ኣምላኽ ቅድሚ ምሕላፍና ሕጽር ዝበለ ጸሎት ክንጽሊ ኢና። እስኪ ንጸሊ፣ ንጎይታ ቃሉ ክኸፍተልና፣ ደገ ቃሉ ክኸፍተልና ንማሕጸኖ ንእግዚኣብሔር። ካብኡ ክንመሃር፣ ንቃሉ ክገልጸልና እስኪ ንእግዚኣብሔር ንለምኖ። ሰላምና ክዓቢ ካብ እግዚኣብሔር ክንመሃር፣ ካብ ቃሉ ክንመሃር፣ ትርጉም ቃሉ ክፈትሓልና እስኪ ርእስና ንመንፈስ ቅዱስ ንሃቦ። እግዚኣብሔር ኣቦ፣ ሓሳብ ስጋን ደምን ሰጥ ይበል፣ ናትካ ምኽሪ ድማ ኣባይ ይኹን፣ ናትካ ሓሳብ ድማ ኣባና ይኹን፣ ናትካ ቃል ድማ ዝፍውሰና፣ ዝጽግነና፣ ዘበርትዓና፣ ዘጸናንዓና፣ ከምኡ እውን ዘሳግረና ቅዱስ ቃልካ ኣብ መንጎና ይኹን። ምኽፋት ቃልካ የብርህ፣ ንገርህታት ድማ ምስትውዓል ኣእምሮ ይህብ እዩ እሞ፣ ኣእምሮ ክንረክብ ምኽፋት ቃልካ ይኹነልና። ሃሌሉያ። እስኪ ንለምኖ፣ ንርእስና ንለምነላ ኣሕዋተይ፣ ንርእስና ንለምነላ። ካብ ስጋን ደምን ከይሰምዕ እግዚኣብሔር ኣቦ፣ ካብ ቃልካ ክመሃር ርድኣኒ እስኪ ንበሎ። እግዚኣብሔር ርድኣና በዚ ረፍዲ እዚ። እግዚኣብሔር ነእምሮና ክፈቶ፣ እግዚኣብሔር ብመንፈስካ ንልብና ክፈቶ። እግዚኣብሔር ባርያኻ ይሰምዕ ኣሎ ክንብል ክከኣለና፣ እግዚኣብሔር ዘስተውዕል ኣእምሮ፣ ዘስተውዕል ልቦና ግበረልና እግዚኣብሔር። ትሪ ልቢ ካባና ኣልዕሎ እግዚኣብሔር። ተሪር ዘበለ ኩሉ ይለዓል ንብል ኣለና። ካብ መንፈስ ቅዱስ ዝተላዕለ ድንኩር ዘበለ ካብ ህዝብኻ ይለዓል። ድንኩር ዘበለ እግዚኣብሔር ብሽም የሱስ ክርስቶስ ካብ መንጎና ከተልዕሎ። ብመንፈሰይ እምበር ኣይብኽእለትን ኣይብሓይልን ከም ዝበልካ፣ ብመንፈስካ ድንኩር ካብ መንጎና ክተልዕል ንጽሊ ኣለና። ትማሊ ብመንፈስካ፣ ሎሚ እውን ብመንፈስካ ይኹን ንብል ኣለና። እግዚኣብሔር ካባኻ ክንመሃር ንደሊ ኣለና። እግዚኣብሔር ስጋን ደምን ሰጥ ይበል። ግብሪ ጸልማትን ኣጋንንትን ይተኣሰር። ድምፂ ሰባት ይተኣሰር። ንስኻ ጥራሕ ተዛረብ፣ ባርያኻ ይሰምዕ ኣሎ ክንብል ክከኣለና። ንስኻ ጥራይ ተዛረብ። እግዚኣብሔር ርድኣና። ተለዊጥና ክንከይድ ርድኣና። ወሲኽና ክንከይድ ርድኣና። ከም ኣመጻጽኣና ዘይኮነስ ኣወጻጽኣና ክጽብቕ እግዚኣብሔር፣ ወሲኽና ክንከይድ እግዚኣብሔር ርድኣና። ምምልላስ ከይከውን ለውጢ ክኸውን ንደሊ ኣለና። ካብቲ ቅዱስ ቃልካ ዝተላዕለ ብሓይሊ መንፈስካ ምግላጽ ክኸውን። ኣብ ቃልካ ፈውሲ ኣሎ። ኣብ ቃልካ ምጽጋን ኣሎ። ኣብ ቃልካ ፍልጠት ኣሎ። ኣብ ቃልካ ጥበብ ኣሎ። ኣብ ቃልካ ትእምርትን ተኣምራታትን ግብሪ ሓይልን ኣሎ። ኣብ ቃልካ ዘሎ ነገር ብመንፈስካ ኣብ መንጎና ኣግህዶ። ጎይታዬ፣ ብኢየሱስ ክርስቶስ ንጽሊ ኣለና። እግዚኣብሔር ርድኣና። በይንና ክንከውን፣ በይነይ ክኸውን ኣይትሕደገኒ። ርድኣኒ ጎይታዬ፣ ርድኣና ጎይታዬ። በኢየሱስ ክርስቶስ ስም ኣሜን። እግዚኣብሔር ሰናዩ፣ በይንኹም ክትኮኑ ኣይሓድገኩም ኢልና ኣሎ። እሙን ስለ ዝኾነ ንጸሎትና እውን ይድግፎ እዩ መንፈስ እግዚኣብሔር፣ ንድኻምና እውን ይድግፎ እዩ እግዚኣብሔር። ስለዚ ክረድኣና እዩ። ናብ ቃሉ ክንከይድ ኢና። ሎም መዓልቲ ካብ ቃል እግዚኣብሔር ኣብ ልበይ ዘቐነየ ካልኣይ ቆሮንጦስ ክንከይድ ኢና። ኩላትና፣ ኩላትና ቃል እግዚኣብሔር ክንርኢ ኣለና። ኩላትና፣ ኩላትና ኣእምሮና ከይዝነብ ምእንታን ከይውሰድ ናብቲ ቃል ነድህብ። ሰብ የዒንትና ብቐሊሉ ዲስትራክት ስለ ዝኾን ናብቲ ቃል ንጠምት። I don't want you to look at me። ይሓፍር፣ ያኒ ናባይ ኣይጠምቱ። ናብቲ ቃል። ኦኬ፣ ካብ ካልኣይ ቆሮንቶስ ምዕራፍ 5 ኢና ንርኢ። ድሕሪ ኣውፂኹም ኣለኹም። ካልኣይ ቆሮንቶስ ምዕራፍ 5 ካብ ቁፅሪ 15 ኣቢልና ክንመሃር ኢና። እግዚኣብሔር ይመስገን። Are you ready? ሃሌሉያ። ካልኣይ ቆሮንቶስ ምዕራፍ 5 ካብ ቁፅሪ 15 ክንሪኦ ኢና። ምስቲ ዘለና ግዜ እምበር ብምሉእ ከየንበብካዮ ብምሉእ ሓሳብ ግራስፕ ክትገብር ኣይትኽእልን ኢኻ። ስለዚ ኢና ኩሉ ግዜ ቃል እግዚኣብሔር ብግልና ኣብ ቤትና ክነጽንዖ ዘለና። ኣብዚ ቁንጭል ኣቢልካ ኢኻ ትመሃሮ ማለት እዩ። ብድሕሪኡ ዘሎ ሓሳብ፣ ብድሕሪኡ ዘሎ ሓሳብ ብዙሕ እዩ፣ ግን በታ ዘላትና ግዜ ምስቲ ኣብ ገዛውትና፣ ኣብ ገዛና ኩሉ ግዜ እነንብቦ ምስኡ ይኸደልና እዩ ማለት እዩ። ስለዚ ምንባብ ኣገዳሲ እዩ። ሽም የሱስ። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተስአን እምበር ንርእሶም ምእንቲ ከይነብሩ። እግዚኣብሔር ይመስገን። ጅምራ ኢና ደጊምና። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተስአን እምበር ንርእሶም ከይነብሩ፣ ከይነብሩ ንሱ ኣብ ክንዲ ኩላቶም ሞተ። ደጊም ካብ ሕጂ ብመገዲ ስጋ ንሓደ እኳ ኣይንፈልጥን ኢና። ንክርስቶስ ከኣ ምንም እኳ ብመገዲ ስጋ ፈሊጥናዮ እንተኾንና፣ ሕጂ ከምኡ ጌርና ኣይንፈልጦን ኢና። ስለዚ ሓደ እኳ ብክርስቶስ እንተ ኣልዩ፣ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ፣ እንሆ ኩሉ ሓድሽ ኮይኑ። እዚ ኩሉ እውን ካብቲ ባዕሉ ብክርስቶስ እተዓረቐና፣ ኣገልግሎት ዕርቂ እውን ዝሃበና ኣምላኽ እዩ። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን። ሃሌሉያ። በደሎም ኣይሓዘሎምን። ኣባና ኸኣ ቃል ዕርቂ ኣንበረ። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣለና። የሱስ ጎይታ እዩ። ሃሌሉያ። እግዚኣብሔር ይመስገን። ክሳብ እዚ ክነንብብ ኢና። ስለዚ ሓሳብ ካብዚ ዝወሰድክዎ እንታይ? ንፍቓድ ጎይታ ምንባር ዝብል እዩ። ንፍቓድ ጎይታ ምንባር። ሃሌሉያ። ቁጽሪ 17 እንተርኢና፣ ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተስአን እምበር ንርእሶም ምእንቲ ከይነብሩ። ንመን ደኣ ክነብሩ? ነቲ ምእንትኦም ዝሞተን ዝተስአን እምበር ንርእሶም ከይነብሩ። ስለዚ እቲ ዓላማ እንታይ እዩ? ንጎይታ የሱስ ምንባር፣ ንፍቓድ ኣምላኽ ምንባር ዝብል ሓሳብ እየ ካብዚ ተማሂረ። ኮንቴክስቹዋሊ ክንሪኦ ከለና ማለት እዩ። እግዚኣብሔር ይመስገን። ስለዚ ቁጽሪ 17 ደጊመ እንተርእየያ እንታይ እያ ትብል ዘላ? ስለዚ ይብል፣ ሓደ እኳ ብክርስቶስ እንተ ኣልዩ፣ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ፣ እንሆ ኩሉ ሓድሽ ኮይኑ። ሕጂ ብክርስቶስ ኢየሱስ ሓድሽ ዝኾነሉ ዘሎ ምኽንያትሲ እንታይ እዩ? እንታይ እዩ? መቸም እግዚኣብሔር ኣምላኽ ብዘይ ምኽንያት ዝኾነ ነገር ኣይገብርን እዩ። ስለዚ ርሑቕ ኣይኮነን እቲ ሓሳብ፣ ኣብኡ እዩ ዘሎ። ቁጽሪ 15፣ ስለዚ ሓደ እኳ ብክርስቶስ እንተ ኣልዩስ ንሱ ሓድሽ ፍጥረት እዩ ዝብሎ ዘሎ። ስለዚ ስለ ዝብል ዘሎ ቅድሚኡ ዘሎ ሓሳብ ቁጽሪ 15 እንታይ ይብለኒ? ድሕሪ ሕጂ እቶም ዘለዉ ንርእሶም ዘይኮነሲ ንክርስቶስ ምንባር ምእንታን ክከኣሎም። ስለዚ ናትና ዓላማ ዝተሓደስናሉ፣ ሓደስቲ ፍጥረት ዝኾንናሉ ምኽንያት እንታይ እዩ ኣሕዋተይ? ንክርስቶስ ምእንታን ክንነብር። ንርእስና ክንነብር ኣይተጸዋዕናን። ንርእስኻ ምንባር ናይ እግዚኣብሔር ፍቓድ ከም ዘይኮነ ቃል እግዚኣብሔር ይብለና ኣሎ። እግዚኣብሔር ይመስገን። ናይ ምሕዳስና ምኽንያት ንፍቓድ ጎይታ ክንነብር እዩ። ንፍቓድ ርእስና ክንነብር ኣይኮናን ጎይታ ዋጋ ከፊሉ ዝሓደሰና። እግዚኣብሔር ይመስገን። ኢየሱስ ጎይታ እዩ። ንፍቓድ ጎይታ ምንባር ማለት እንታይ እዩ እንድሕር ኢልና፣ ሕጂ እውን ካብኡ ኣይንወፅን ኢና። ናብ ቁፅሪ 20፣ ቁፅሪ 21 ንኺድ። ኣብኣ ዘላ። ከመይ ማለት እዩ ንፍቓድ ጎይታ ምንባር ንዝብል ኣብኡ ዘሎ ሓሳብ ከኣ ክንሪኦ ኢና። 20፣ 21። ስለዚ ይብል ኣሎ። ስለዚ ሓደስቲ ፍጥረት ኮይና ኢና። ስለዚ እንታይ ንኹን? ስለዚ ንሕና ኣብ ክንዲ ክርስቶስ እንታይ ኢና? ልኡኻት ኢና። ትሕት ኢላ እንድሕር ከይዳ፣ 20ን 21ን ብሓንሳእ ስለ ዘሎ እዩ እምበር፣ ኣብ ናይ እንግሊዝኛ ይፈላለዩ። ኣብ 21 ከ እንታይ እዩ ዝብል ዘሎ? ካልእ፣ ኣብ ክንዲ ክርስቶስ ኮይና ንልምነኩም ኣለና። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና። ኣብ ክንዲ፣ ኣብ ክንዲ። ክልተ ግዜ፣ ኣብ ክንዲ ክርስቶስ ልኡኻት ኢና፣ ኣብ ክንዲ ክርስቶስ ኮይና ድማ ንልምነኩም ኣለና። ስለዚ ሓደስቲ ፍጥረት ዝኾንናሉ ምኽንያት እንታይ እዩ እንድሕር ኢልና፣ beyond our salvation፣ ናይ ምድሓንና ዝሓለፈ እዩ ማለት እዩ። ምድሓን ሓደ ነገር እዩ። ብድሕሪኡ ኸ እንታይ እዩ? ንጎይታ የሱስ ክርስቶስ ክንውክሎ፣ ኣብ ክንዲ ክርስቶስ ኢየሱስ ምንባር። ካብቲ ምንባር ሓደ እንታይ እዩ? ምስ ኣምላኽ ተዓረቑ እንዳበልካ ንሰባት ምንጋር። ጎይታ ከማን ድዩ ገይሩ? ነቢያት ቅድሚኡ ዝነበሩ ከማን ድዮም ገይሮም? ሃዋርያት ከማን ድዮም ገይሮም? ንሕና ድማ ከምኡ ይብለና ኣሎ። ሓደስቲ ፍጥረት ምዃንና፣ ውሉድ ኣምላኽ ምዃንና ጥራይ ዘይኮነሲ፣ ምኽሪ ኣምላኽ ኣባና እንታይ እዩ? ኣብቶም ሓደስቲ ፍጥረት እንድሕር ኢልኩም፣ ኣብ ክንዲ ክርስቶስ ኮንካ ገለ ነገር ምግባር። ኣብ ክንዲ ክርስቶስ ኮንካ እንታይ ምግባር? ልኡኽ ምዃን። ኣብ ክንዲ ክርስቶስ ኮንካ ንሰባት ምስ ኣምላኽ ተዓረቑ እንዳበልካ ምሕባር፣ ምልማን፣ ምንጋር። እቲ ምንጋር ብወንጌል ክኸውን ይኽእል፣ ብናብራኻ ክኸውን ይኽእል፣ በካይዳኻ ክኸውን ይኽእል፣ ብብዙሕ መገዲ እዩ ዝግለጽ። ብዙሕ ወንጌል ብብዙሕ እግሪ ኣለዎ። እግዚኣብሔር ይመስገን። ስለዚ ንምንታይ ኢና ንሰባት ንነግሮም ክሕደሱ እንድሕር ኢልና፣ እንተዘይተሓዲሶም ስለ ምንጋር ዘይኮነ፣ ኮንሲኩዌንስ ወይ ከዓ ሳዕቤን፣ ከቢድ ሳዕቤን ስለ ዘሎ፣ እንተዘይንሕደስ ኔርና፣ ኣምላኽ እንተዘይረድኣናስ ኣበይ ምሃለና ይብል ምሽ? ኣምላኽ ንዓና እንተዘይሕድሰናስ ኣበይ ምሃለና? ከምቲ ሓውና ሄኖክ ዘንበቦ ቃል ኣምላኽ፣ ደቂ ቁጥዓ ኮይና ኣብ ናይ ፍርዲ ቦታ ምቐረብና ኔርና። ስለዚ ስለ ምንጋር ኢልካ ዘይኮነሲ፣ ብድሕሪኡ ዝስዕብ ነገር ኣሎ። እንተዘይተሓዲስካ፣ ናይ ክርስቶስ እንተዘይኮንካ፣ ዝመጽእ ሳዕቤን ኣሎ። እንታይ እሱ? ብበደልናን ብኣበሳናን ተፈሪድና ናብ ቁጥዓ ስለ ንወድቕ። ኣምላኽ ይመስገን፣ ንዓና ግን እግዚኣብሔር ድሮ ሓዲስና ኣሎ። ክብሪ ንኣምላኽ ይኹን። ዝተሓደስና እዩ። እዚ እቲ ተስፋ ቃል ናይ እግዚኣብሔር። ዝተሓደስና ህዝቢ ኢና ማለት እዩ። እንታይ ማለት እዩ? ምሕዳስ ማለት ካብቲ ቁጥዓ ዘምለጥና ኢና። ካብቲ ዘላለማዊ ጥፍኣት ዘምለጥና ኢና። ግናኸ ገና ዘይተሓደሱ ካብቲ ጥፍኣት ድማ ኣብ ልዕሊኦም ከም ደበና ዘንዛዙ ድማ ኣሎ። ሕጂ እቲ ዕላማ እንታይ እዩ? ንሕና ነዚ ነገር እዚ ክንነግር ማለት እዩ። እምበር ንርእስና ክንነብር ኣይተጸዋዕናን። እግዚኣብሔር ይመስገን። ቁጽሪ 5 ደጊመ ኣብኣ እንዲና ክነተኩር ዝደልየኩም ዘለኹ። ድሕሪ ሕጂ ኸኣ እቶም ዘለዉ ነቲ ምእንትኦም ዝሞተ ዝተሰን እምበር ንርእሶም ምእንቲ ከይነብሩ። እንታይ ተጸልያ ደላ ኣብዚኣ? ንርእሶም ምእንቲ ከይነብሩ እዩ ዝብል ዘሎ። ደቀ መዝሙር ጎይታ ማለት እንታይ ማለት እዩ? ንጎይታ ምንባር ማለት እዩ። ሃዋርያ ምዃን ወይ ከዓ ኣገልጋሊ ጎይታ ማለት እንታይ? ንጎይታ ምንባር ማለት እዩ። ስለዚ ናይ ሓደ ዝተሓደሰ ኣማኒ ፐርፐስ ላይፍ ኣብ ህይወቱ ዓላማ እንታይ እያ እንድሕር ኢልና፣ ንጎይታ ምንባር እያ። ኣብ ክንዲ ጎይታ ምዃን እያ። እንደራሴ ይብሉ ምሓር። እንደራሴ ይበሃል። ናይ ሃይለ ስላሴ ልኡኻት ዝነበሩ እንታይ ይበሃሉ? እንደራሴ። ከም ሃይለ ስላሴ፣ ከምቲ ርእሱ፣ ከም ናቶም ርእሲ ዘይኮነሲ፣ ከምቲ ናይቲ ለኣኺ ርእሲ። ናትካ ርእሲ ኸ? ዜሮ። እንደ ክርስቶስ፣ ከም ክርስቶስ፣ ርእሲ ክርስቶስ፣ ኣእምሮ ክርስቶስ፣ ህይወት ክርስቶስ፣ ባህሪ ክርስቶስ። ናትካ ኸ? ዋ፣ እቲ ብሉይ ሓሊፉ፣ እንሆ ኩሉ ሓድሽ ኮይኑ። እሱ እሞ ኣየድልን እዩ፣ ፍጹም ክሕደስ ኣለዎ። ክርስቶስ ዋጋ ዝኸፈለሉ ምኽንያት ክሕድሰና እዩ። ተሓዲስካ ድማ ንጎይታ ምንባር። ሃሌሉያ። ስለዚ እንተ በዚ እንተ በቲ ንርእስና ንነብር እንድሕር ኣለናሲ፣ ነቲ ዝተጸዋዕናሉ ዓላማ ኣይንነብርን ኣለና ማለት እዩ፣ ኣሕዋተይ። ጌታ የሱስ ይባረኽ። ስለዚ ኣማኒ ወይ ከዓ ዝተሓደሰ ሰብ፣ ሓደ ብክርስቶስ ዘሎ ሓድሽ ፍጥረት ሰብ፣ ዕላምኡ እዚኣ እያ። ኣብ ክንዲ ክርስቶስ ክነብር፣ ኣብ ክንዲ ክርስቶስ ኮይኑ ክልምን፣ ብጸሎት ድዩ፣ ብምኻድ ድዩ፣ ብግብሪ ድዩ፣ ብተግባር ድዩ፣ ኣብ ክንዲ ክርስቶስ። ንርእሱሲ ክውክላስ የብሉን። ፈጺምካ ንርእስኻ ክትውክል ኣይተጸዋዕናን። ካብ ርእሰይ ምውካል የድሕንኩም ኣሕዋተይ። ኣብ ርእሰይ ዘሎ ሕማም መወዳእታ የብሉን። እቲ ብክርስቶስ ዝኾንክዎ ነገር እንተዘይኮይኑ፣ ናይ ገዛእ ርእስና ሰናይን ጽቡቕን የብልናን፣ ከምቶም ዘመርቲ ዝበልዎ። ኩሉ ምንጪ ኩሉ ጽቡቕ ንዓና ይኹን፣ ንቤትና ይኹን፣ ንምድርና ይኹን፣ ንህዝብና ይኹን፣ ንብዘሎ ዓለም ካብ ላዕሊ እዩ ዝወርድ። ስለዚ ካብ ላዕሊ ስለ ዝወርድ፣ ንሕና ድማ ኣብ ክንዲ ክርስቶስ ኮይና ተቐቢልና፣ እቲ ብኣይ ዝኣምንሲ ካብ ከብዱ ሩባታት ህይወት ውሕዝ እዩ። ዝውሕዝ ነገር ኣሎ። We are not only symbols። ምልክት ኣይኮናን። ካባና ዝውሕዝ ነገር ኣሎ። መዓስ? ንክርስቶስ ክንነብር። ነቲ ናትና ሓሳብን ምኽርን፣ ነቲ ናይ ኣረጊት ሰብ ማንነት እንዳገደፍናዮ እንድሕር ከይድና፣ ንክርስቶስ እንዳንጸባረቕና ንኸይድ። ንክርስቶስ ዝረኣየ ኣባና እዩ ዝፍወስ ካልእ ሰብ እምበር፣ ነቲ ናህና ነገር ተርእይዎ፣ ምንም ነገር ዝጥቀም የለን። ሰብ ንህይወተይ እንድሕር ርእይዎ፣ ነቲ ናይ ጥንቲ ታሪኸይ እንድሕር ርእይዎ፣ ምንም ነገር ዝጥቀም ኣይኮነን። ብክርስቶስ የሱስ ዝኾንክዎን ዝኾነለይን ነገር፣ እሞ ኸዓ ካባይ ዝወጽእ ነገር እንድሕር ኣሎ ኮይኑ፣ ዝኾነ ሰብ ክጥቀም ይኽእል። እግዚኣብሔር ይባረኽ። ካብ ካልእ ዘይመንፈሳዊ፣ ንክርስቶስ ዘይኮነ ምንባርከ ኣሎ ድዩ እንድሕር ኢልካ? ኣይውረድ፣ ኣሎ። ካልእ ትረፍ ንርእስኻ ምንባር ኣሎ። ካልእ ትረፍ ንኻልእ ኣጀንዳ ምንባር ኣሎ። ዘይመንፈሳዊ፣ ዘይክርስቶሳዊ ተልእኾ ክህሉ ግና ዝከኣል እዩ። ንሕና ዝተጸዋዕናዮ ንክርስቶስ ክንነብር፣ ኣብ ክንዲ ክርስቶስ ክንነብር እዩ። እንተ በዚ እንተ በቲ ግን ንክርስቶስ ሪፕረዘንት ወይ ከይወከልካዮ ንርእስኻ ምንባር ዝበሃል ከኣ ኣሎ እዩ። ግን እዚ እንታይ ዝበሃል? ናይቲ ሓድሽ ፍጥረት ማንነት ወይ ባህሪ ተግባር ኣይኮነን። For two reasons፣ ኣነ ካብ ዝረኣኽዎ ብክልተ ምኽንያት፣ ዘይመንፈሳዊ፣ ዘይክርስቶሳዊ ህይወት ወይ ከኣ ዕላማ ሒዝካ ክኽየድ ዝከኣል እዩ ብክልተ ምኽንያት። ወይ እቲ ሓደ ቀዳማይ ምኽንያት፣ እቲ ሰብ ብክርስቶስ ዘይተሓደሰ፣ ብኻልእ ኣበሃህላ ዘይኣማኒ ማለት እዩ። ዘይኣማኒ ሰብ ንመን እዩ ዝነብር? ንርእሱ፣ ንቤተሰቡ፣ ንኻልእ፣ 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 ንዘርዝሮ። ብዙሕ እዩ። እንታይ እቲ ምኽንያቱ ጸገሙ እንድሕር ኢልኩም፣ ስለ ዘይተሓደሰ። ኣማኒ ኣይኮነን ብሓጺሩ። ስለዚ ኣማኒ ዘይኮነ ንርእሱ ክነብር እንድሕር ተራእዩ፣ እንድሕር ይጎይ ኣሎ ወይ ድጋን ይገብር ኣሎ ኮይኑ፣ ምንም ዘገርም ነገር የለን። ምንም ዝገርም ነገር የለን። ኣይተሓደሰን። ኣይተሓደሰን። ናይ ካልእ ባርያ፣ ናይ ካልእ እሱር እዩ ማለት እዩ። እንተ ናይ ርእሱ፣ እንተ ናይ ዓለም፣ እንተ ናይ ዲያብሎስ፣ እንተ በቲ። ስለዚ በዚ ምኽንያት ሰብ፣ ወዲ ሰብ ክነሱ፣ ብመልክዕ ኣምላኽ ተፈጢሩ ክነሱ፣ ንናይ እግዚኣብሔር ዕላማ ወይ ሓሳብ ግን ከይነብር ይከኣል እዩ። እቲ ዝብሎ ዘለኹ ዘይኣማኒ፣ ብክርስቶስ ዘይኮነ። ምኽንያቱ ሓደ እኳ ብክርስቶስ እንተ ኣልዩ እዩ ዝብል። ብክርስቶስ ዘይኮነ ግን ንርእሱ እንተነበረ፣ ንኻልእ ነገር እውን እንተነበረ ዝገርም ኣይኮነን። ምንም ዝገርም ኣይኮነን። ካልኣይ፣ ብክርስቶስ ኮይኑ ነቲ ክርስቶሳዊ ማንነቱ ምልባስ ዝኣበየ ኣማኒ። ኣማኒ። ካልኣይ ቆሮንቶስ እኮ ንመን ድዩ ዝጸሓፍ ዘሎ? ንማሕበር ቆሮንቶስ እንድዩ ዝጸሓፍ ዘሎ። ስለዚ ንማሕበር ቆሮንቶስ ተኾይኑ ንኣመንቲ እዩ ዝጸሓፍ ዘሎ ማለት እዩ። ነቶም ኣብ ደገ ዘለዉ ኣይኮነን። ካብኡስ ንርድኦ ኢና ብሓጺሩ። ብዘሎ መልእኽትታት ጳውሎስ ንኣመንቲ እዩ መብዛሕትኡ ተጻሒፉ። ስለዚ ምልባስ ዝኣበየ፣ ነቲ ዝተፈጥረሉ ዝተሓደሰሉ ዓላማ፣ ነቲ ቦርን ኤጌን ዝኾነሉ ዕላማ ዘይንነብር እንድሕር ኮይና፣ ንርእስና ወይ ንኻልእ ነገር ንነብር ኣለና። ኣብ ክንዲ ክርስቶስ ዘይኮናስ ንርእስና ማለት እዩ። ኤፌሶን ምዕራፍ 4:24፣ ሕጂ ስለ ኣመንቲ ስለ ንዛረብ፣ ስለ ርእስና ስለ ንዛረብ፣ ኤፌሶን ምዕራፍ 4:24 ከምዚ ዝብል ሓሳብ ኣሎ፣ ኣሕዋተይ። ኤፌሶን ምዕራፍ 4 ቁጽሪ 24፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ንዓና እዩ። እዚ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበስዎ። ክንለብሶ ኣለና። ክንክደኖ ኣለና እቲ ሓድሽ ማንነትና። እቲ ንክርስቶስ ሪፕረዘንት ዝገብር፣ ዝውክል ማንነት። እቲ ብሉይ ናትና ሓሊፉ ንክርስቶስ ነገር ዘንጸባርቕ ክንለብስ ኣለና። ጎይታ ክዛረብ ከሎስ፣ "ኣነ ትሑት እየ፣ ኣነ ለዋህ እየ፣ ልበይ ከኣ ትሑት እዩ" ኢሉ። ጎይታ እንታይ እዩ ለቢሱ? ለውሃትን ትሕትናን። ለውሃትን ትሕትናን። ወንጌል ብዙሕ እዩ መገዱ ኢልና ኣለና፣ ብዙሕ እዩ እግሩ። ኣብ ክንዲ ክርስቶስ ኮንኩም፣ ተዓረቑ ንብሎም፣ ሕደሱ። በዚ ድማ ኣነ ለዋህ እየ ይብል ኣሎ። ልውህና ናይ ክርስቶስ ባህሪ፣ ትሕትና ናይ ክርስቶስ ባህሪ። ነዚ እንታይ ግበርዎ? ልበስዎ ይብለና። መልክዕና እዩ፣ ጽባቐና እዩ፣ ግርማና እዩ። እግዚኣብሔር ይመስገን። ስለዚ እንድሕር ዘይለበሶኸ ሓድሽ ብቃል ሓቂ፣ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጢርና ክነስና እንተዘይተኸደናዮ ኣይክደን እየ እንተበልና፣ ዋላ ዊንተር ይኹን ቲሸርት ክገብር እየ እንተበልና፣ ኣይጽቡቕን። ኣይንጥቀምን ኢና። ንርእስና ኣይንሕልዋ። ኣቦ ወይ ኣደይ ተኾንና ኸኣ ንርእስና ተሓሚምና ንደቅና ንስድራና ኸኣ ክንኣሊ ንኽእል ኢና። ብዊንተር እንድሕር ሓሚምና ሳዕቤንሲ ኣለዎ እዩ ማለት እዩ። እግዚኣብሔር ይመስገን። ስለዚ ኮማንድ እዩ፣ ልበስዎ፣ ትእዛዝ እዩ። ክንለብሶ ኣለና። ናይ ክርስቶስ ደቀ መዝሙር፣ ናይ ክርስቶስ ዝኾንና ዘበልና ሓደስቲ ፍጥረት ንክርስቶስ ክንለብሶ ኣለና። እግዚኣብሔር ይመስገን። ካልኣይ ጴጥሮስ ምዕራፍ 1:9 ከምዚ ዝብል ኣሎ፣ ኣሕዋተይ። ኣብ ካልኣይ መልእኽቲ ጴጥሮስ ካልኣይ መልእኽቲ ጴጥሮስ ምዕራፍ 1 ቁጽሪ 9። ብዙሕ እንዲ እቲ ሓሳቡ ክቆርጾ ክፍትን ከለኹ ምሉእ ስምዒት ኣይህብን እዩ መልእኽቲ፣ ግን ብግዜ ኣንጻር። ዋላ ካብ 8 እስኪ እንተሓገዘና። እዚ ነገር እዚ እንተ ኣለኩም፣ እናማዕበለ እውን እንተኸደ፣ እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። ንምፍላጥ ጎይታና የሱስ ክርስቶስ፣ ክርስቶስ መን ምዃኑ ብሓሳቡን ብባህርያቱን በካይድኡን በነባብርኡን ትፈልጦስ መዓስ እዩ? እናማዕበለ ዝኸይድ ነገር ክህልወካ ከሎ፣ እናወሰኽካ ትኸይድ ክትከውን ከለኻ። ሽዑ እንታይ ይኸውን? ንምፍላጥ ጎይታና የሱስ ክርስቶስ ሃካያትን ዘይተፍርዩ ክትኮኑ ኣይሓድገኩምን እየ። ምፍራይ ዝበሃል ነገር ኣሎ፣ ኣሕዋተይ። ሓድሽ ፍጥረት ሽዑ ቦርን ኤገን ስለ ዝኾነ፣ ከም ደለዋ ድንቂ ኮይኑ ክነብር ኣይተጸውዐን። ዘይዓቢ ቆልዓ ኣሸጋሪ እዩ። መንፈሳውነት ከኣ ዕቤት እዩ። ደረጃ በብግዜኡ ንውስኸሉ ኢና። ስለዚ ሓድሽ ፍጥረት ንክርስቶስ ውልድ ምስ በለ፣ ጎይታ ምስ ተቐበልና፣ ሽዑ ንሽዑ ኣይኮንናን። ዕቤት መስርሕ እዩ። ዕቤት ቆልዓ መስርሕ እዩ። ነዊሕ ጉዕዞ እዩ። ላይፍ ሎንግ እዩ። ዕድሜና ሙሉእ እንኸዶ ነገር እዩ። ሓንቲ ነገር ግን ኣላ። እንዳወሰኽካ፣ እንዳወሰኽካ ትኸይድ ከም ዘለኻስ ኣብ ኩሉ ሰብ ይፈለጥ ኢሉ ጳውሎስ ንጢሞቴዎስ ዝዛረቦ። ይፈለጥ። ቆልዓ እንዳረኣናዮም ይዓብዩ ኣለዉ ቆልዑ ካብዚ። ክጎብጡና ደልዮም ገሊኦም። እግዚኣብሔር ይመስገን። ንሪኦም ኣለና። ዘይንኽሕዳ፣ ኣሉ ዘይንብላ ዕቤት ይረኣይ ኣሎ። ኣብቲ ሓድሽ ፍጥረት ድማ ካብታ ጎይታ ዝተቐበልናላ ጀሚርና ብብዙሕ ነገር፣ ብባህሪ፣ በተሓሳስባ፣ ብተግባር እንዳወሰኽና፣ እንዳወሰኽና ክንከይድሲ ፍቓድ ኣምላኽ እዩ። ባዕልኻ ግበሩ ጎይታ ዝበሃል ነገር የለን። ባዕሉ እንድዩ ዝብለና ዘሎ። እናወሰኸ እንተኸደ፣ ሓድሽ ፍጥረት ንኽትከውን ባዕልና ንገብሮ ነገር የብልናን። ምኽንያቱ እቲ ምእንታና ዝሞተን ዝተስእን ጎይታ ኣሎ። እሱ እዩ ዝገብሮ። ምስ ተወለድካ ግን ከም ውሉድ ግን እንዳበላዕኻ፣ እንዳበላዕኻ ከም ቆልዓ ክትዓቢ ግን ናትካ ሓላፍነት እዩ ማለት እዩ። እግዚኣብሔር ይባረኽ ኣሕዋተይ። ስለዚ እንታይ ኣብቲ ሓሳብ ኣምጺእናያ? ንፍቓድ ጎይታ ዘይምንባር ሲ እንታይ ሳዕቤኑ እንድሕር ኢልናስ፣ ቀዳማይ ብጎይታ ዘይምዃን እዩ፣ ካልኣይ ከኣ ብጎይታ ከለኻስ ነቲ ሓድሽ ሰብ እንደገና ዝተፈጥረ ምልባስ ምእባይ። እግዚኣብሔር ይመስገን። ጎይታ ንፍቓዱ ጥራይ ክንነብር እዩ ዋጋ ከፊሉልና። ጎይታ ዋጋ ዝኸፈለልና ሓንቲ ምኽንያት እንታይ እንድሕር ኢልና? ንፍቓዱ ክንነብር። ኩሉ ኣብ ሰማይን ኣብ ምድርን ዘሎሲ ኩሉ ብርኪሲ ንመን ክንብርከኽ ይብል? ንጎይታ። ንሓሳብ ኣምላኽ ክግዛእ ማለት እዩ። ጎይታ እኮ እግዚኣብሔር ኣቦ ኣብ መጽሓፍ ቅዱስ እንታይ ይብል? ንኹሉ እሕድሶ ኣለኹ ዝብል ቃል ኣለና። ሓቂ ዶ? ሰሚዕና ኣለና። እንታይ ኮይኑ ዝተባላሸወ ነገር ኣሎ? እግዚኣብሔር መጀመርያ ንኹሉ ጽቡቕ ኮነ፣ ጽቡቕ ኮነ፣ ጽቡቕ ኮነ እንዳበለ ምስ ፈጠረ፣ somehow ግን ኣብ መንጎ ግን ዝተባላሸወ ነገር ኣሎ። ንፈልጦ ኢና። ካብ ኣብ ሰማይ ጀሚሩ እዩ ምብልሻው ጀሚሩ ብሰይጣን። ኣብኡ ድማ ኣይወደአን፣ ኣብ ምድሪ ድማ መጺኡ፣ ናብ ሰብ መጺኡ። እዚ ኩሉ ዝንበር ዘሎ ሕጂ ዘይመንፈሳዊ ዝኾነ፣ ዘይክርስቶሳዊ ዝኾነ ነገር ካበይ ዝመጸ እዩ? ካብቲ ምብልሻው። እግዚኣብሔር ግን ይሕድሶ ኣሎ። ብኣና ኸኣ ጀሚርዎ፣ እግዚኣብሔር ይመስገን። ምኽንያቱ ሞይቱ ተሲኡ ንዓና ሓደስቲ ፍጥረት ገይርና። ሽዑ ሓድሽ ምስ ገበረና ግን ከምዚ ዝበሃል ዘሎ ቃሉ ዝብለና ዘሎ፣ ኣነ ዝብሎ ኣይኮነን፣ ንዕኡ መታን ክንነብር። እሳ እያ እታ ናይ ሎም መልእኽቲ፣ ንዕኡ መታን ክንነብር። እግዚኣብሔር ይመስገን። ብዋጋ ዝዓደገና። ኣብ ቀዳማይ ቆሮንቶስ ምዕራፍ 6 እስኪ ንርኣያ። ቀዳማይ ቆሮንቶስ ምዕራፍ 6 ንፈልጦ እዩ፣ ንፈልጦ ኢና። ኢየሱስ ጎይታ እዩ። 19፣ ምዕራፍ 6፣ ቀዳማይ ቆሮንቶስ ምዕራፍ 6፣ 19 ክሳብ 20 ዘሎ ክንሪኦ ኢና። ብዋጋ ተዓዲግኩም ኢኹም እሞ፣ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ፣ ናይ ርእስኹም እውን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብሩ። ስጋ ዝብሎ ዘሎ እቲ ማንነትና፣ እቲ ኣብ ምድራዊ ዘለና ፐርሰናሊቲ። መንፈስና ብክርስቶስ የሱስ ከም ብሓድሽ ተወሊዱ እዩ፣ ሪጀነሬት ኮይኑ እዩ፣ ሓራ ወጺኡ እዩ። እቲ ስጋዊ መንነትና ድማ ናይ መንፈስ ቅዱስ ማሕደሪ ስለ ዝኾንና፣ እንታይ እዩ ዝብለና ዘሎ? ናትኩም ዘይኮንኩም፣ ናይ ርእስኹም ዘይኮንኩምሲ፣ ናቲ ኣባኹም ሓዲሩ ዘሎ መንፈስ ቅዱስ ምዃንኩምሲ ኣይትፈልጡን ዲኹም? You do not belong to yourself። ንርእስኹም፣ ናይ ርእስኹም ኣይኮንኩምን። ምስታ ናይ ካልኣይ መልእኽቱ ምሻላ ናይ ጳውሎስ እታ ንሪኣ ዘለና፣ ንርእሶም ምእንታን ከይነብሩስ፣ ኣብዚ ኸኣ ናይቲ ኣባና ዘሎ መንፈስ ቅዱስ፣ መንፈስ ቅዱስ ከኣ ንመን ዝገልጽ እዩ ኣብ ውሽጥና ኮይኑ? ንክርስቶስ። ናይ ክርስቶስ ሓሳብ ዝገልጸልና መንፈስ እግዚኣብሔር እዩ። ኩሉ ዝመሃርኩኹም ከዘክረኩም እዩ። ኣብ ድኻምኩም ከኣ ከጸናንዓኩም እዩ። በይንኹም ክትኮኑ ከኣ ኣይሓድገኩም እዩ። እቲ ጉዕዞ በይንና ኣይኮንናን ንዓብዮ፣ በይንና ኣይኮንና። ካብ ገዛእ ርእስና ምንም ነገር ክንገብር ኣይከኣለናን እዩ። ሓሳብ ኣምላኽ፣ ሓሳብ ክርስቶስ ግና ኣብ ውሽጥና ዝነግረና መንፈስ እግዚኣብሔር እዩ። እንታይ ክንገብር ከለና? ቃሉ ክንመሃር ከለና። ምኽንያቱ ምኽፋት ቃልካ ስለ ዝበልና ጀመርና። ቃል እግዚኣብሔር መንፈስ ቅዱስ ይገልጸልና እዩ። ዘይኣመንቲ ንክርስቶስ ዘይነብሩሉ ምኽንያት ቃል እግዚኣብሔር ዝገልጸሎም ስለ ዘየለ፣ ስለ ዘይፈለጡ፣ ዛጊት ኣይኮኑን። ዛትስ ዋይ እኳ እዩ ምስ ኣምላኽ ተዓረቑ ምስ በልካዮም ብክርስቶስ ከምቲ ከማና ክዕረቑ እሞ ሓሳብ ኣምላኽ እንታይ ምዃኑ ኣብ ህይወቶም ክፈልጡ። ናይ ርእሶም ጉዕዞ ምኻድ ድማ ደው ከብልዎ። ድሕሪ ደጊም እቶም ዘለዉ ነቲ ምእንትኦም ዝሞተን ዝተስእን ምንባር ምእንታን ክከኣሎም። እግዚኣብሔር ይመስገን። ስለዚ ብዋጋ እያ። ንዕኡ መታን ክንነብርስ ዋጋ ከፊልና ጎይታ የሱስ ክርስቶስ። እዚ ኩሉ መከራ፣ እዚ ኩሉ ውርደትሲ ሓሳብ ኣምላኽ ኣባና ክሰፍን፣ ኣብ ደቂ ሰባት ክሰፍን እዩ። እምበር ብገዛእ ርእስና ሓሳባትና ከም ዝመሰለና ክንከይድ እንድሕር ኮይንና ምሕዳስ ኣየድልየናን እዩ። ምኽንያቱ እቲ ኣረጊት ሰብ ባህሪኡ እዩ፣ ክእለሉ እዩ፣ ንፉዕ እዩ። እግዚኣብሔር ይባረክ። ስለዚ በዚ ንመሃሮ ዘለና እንታይ ኢና ሒዝና ንወስድ? ንፍቓድ ኣምላኽ ከመይ ጌርና ኢና ክንነብር ዘለና ንዝብል ብቃል እግዚኣብሔር ኣብሪህልና እንድዩ። እንታይ የድልየና ኢለ ይርዳእ? ተሓድሶ ወይ ከዓ ምንቕቓሕ ድዩ ዝበሃል? ምሕዳስ። ኩሉ ግዜ ኢኻ ትሕደስ። ንሓንሳእ ኣይኮንካን ትሕደስ። ኩሉ ግዜ እንዳተሓደስ። መንፈስና ሓንሳእ ሓራ ወፂኡ እዩ። እቲ ስጋዊ ማንነትና ግን ናይ ኣረጊት ሰብ ባህሪ ስለ ዝቀላቀሎ፣ እዚ መቸም ምግላፅ ኣየድልዮን እዩ። ሓንሳእ ሓንሳእ ከመይ ብጭቕ ከም ዝብለና ንፈልጥ ኢና። ንርእሰይ ንስጋይሲ የግዝኦ ኣለኹ ይብል ጳውሎስ። ክግዛእ ዘለዎ ነገር፣ ክሕደስ ዘለዎ ነገር ኣሎ ማለት እዩ። ዋላ ጳውሎስ ክብል ከሎ ሃዋርያ ክነሱሲ ይገርመካ፣ እቲ ሓቅነቱ። ዝደልየ ገዲፈስ ዘይደልየ ይገብር እዩ። ስለዚ ግን በብመዓልቱ ግን እንዳቐተልክዎ፣ እንዳቐተልክዎ፣ ኣነ ዘይኮንኩ at the end of the day ኣብ መወዳእታ ሲ ክርስቶስ ኣባይ ክነብር፣ ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር። እንታይ ማለት እዩ? ሓሳብ ክርስቶስ፣ ባህሪ ክርስቶስ፣ ማንነት ክርስቶስ እየ ዘንጸባርቕ ዘለኹ። ስለዚ ኩሉ ግዜ ድማ እንዳተሰራሕኩ እንዳተሓደስኩ ዝኸይድ ዘለኹ ይብል ኣሎ ማለት እዩ። ስለዚ ተሓድሶ የድልየና። ምሕዳስ ኩሉ ግዜ እዩ። እቲ መሰውኢስ ኩሉ ግዜ ሲ እንታይ ክኸውን ኣሎ? ክሕደስ ኣሎ። ዝጠብቆ ነገር ኣሎ። ኣብቲ ብሉይ ኪዳን መስዋእቲ ከቕርቡ ከለዉ ኩሉ ግዜ ደሮና ድዩ፣ ዘይጠቅም ነገር ድዩ፣ ዘይጠቅም ኣቕሓ ክኣትዎ ይኽእል እዩ። ኩሉ ግዜ ከተጽርዮ ኣለካ። ለዋውያን 24 ሰዓት ድዩ ኣብኡ ዝውዕሉ የጽርይዎ። ቅድሚ እቲ መስዋእቲ ምዃኑ። ስለዚ እቲ መሰውኢ ሲ ዘውትር ኣብኡ እንታይ ይኹን? ሓዊ ይንደድ ኢሉ። ዝብላዕ ነገር ኣሎ ማለት እዩ። ከንድዶ፣ ከጽርዮ። ብመጠን ወርቂ ኣብ ሓዊ ብዝኣተወ ቁጽሪ ኩሉ ግዜ እንታይ ይኸውን እዩ? ይኹላዕ እዩ። መመሊሱ ኣይመክኽን እዩ። መመሊሱ እዩ ዝኹላዕ። እግዚኣብሔር ይመስገን። ንሕና ድማ ኩሉ ግዜ ክንስዋእ ኣለና። ብውልቂ ኩሉ ግዜ ክንሕደስ ኣለና። ብውልቂ፣ ብቤተሰብ፣ ብኮሚኒቲ፣ ብሃገር ደረጃ ምሕዳስ የድሊ። ብምንታይ ኢኻ ትሕደስ? ብቃል እግዚኣብሔር። ቃል እግዚኣብሔር እንታይ ይብሎ? ህያውን መስለጥን ካብ ክልተ ዝኣፉ ሰይፊ ዝበልሕ፣ ነፍስን መንፈስን መፈላለየ ኣካላትን ኣንጉዕን ክሳዕ ዝፈልይ እንታይ ይገብር እዩ? ይሰጥም እዩ። ምሕላንን ኣብ ሓሳብ ልብና ምሕላንን ከ እንታይ ይገብር እዩ? ይፈርድ እዩ። እንታይ እዩ ዝፈርድ እንድሕር ኢልኩም፣ እቲ ቃል ኣምላኽ እዚ ናይ ክርስቶስ ኣይኮነን፣ እዚ ኸኣ ናይ ክርስቶስ እዩ። ክትፈሊ ኢኻ ትውዕል። ከም ሓረስታይ ኣብ ዓውዲ ምስ ኮነ፣ እዚ ኣይጠቅምን እዩ፣ እዚ ክርዳድ እዩ፣ እዚ ዘይክርዳድ እዩ። መስአ ትገብረሉ፣ ሓፍ ተብሎ፣ ንፋስ ኣቃሊዕካ ትህቦ፣ ነብዑር ተርግጾ። ኣብዑር ክረግጽዎ ኣሎ። እቲ ጽቡቕ ሳዕ ዝወጽእ። እዚ ጥራይ መዓስ ኮይኑ? ጽዒንካ መሰተኻዮ፣ ኣዴታት ድማ ናብ ቅጫ ክቕይርኦ ከለዋ ድማ መሊሰን ከኣ ይኣርዮ። ብዙሕ ነገር እየን ዝገብሮ። ይገርመካ እኮ። መሊሰን ከኣ ይልንቅጾ ገሊአን እተን ንፉዓት ከኣ። መሊስካ ድማ ብሓዊ ተሕልፎ። ሽዑ እዩ ዝጠቅም ዝኸውን። ሓዊ እንድሕር ዘይሰገሮ ይነፍዓካ። ቃል እግዚኣብሔር ህያውን መሰለትን እዩ፣ ኣሕዋት። እዚ ንመሃሮ ዘለና ቃል ይሕድስ እዩ። መሰዊእታትና ይሕድስ፣ ኣእምሮና ይሕድስ፣ ስጋና ይሕድስ። ከምቲ ንመንፈስና ዝሕድስ ንኹልና ይሕድስ እዩ። ኣሜንን እወን ኢልና ንቃል እግዚኣብሔር፣ እወ ኣጀንዳኻ ይኹን። ኣብ ሰማያት ትነብር ኣቦና ስምካ ይቀደስ ምስ በልካስ እንታይ ኢኻ ትብል? ፍቓድካ ከምቲ ኣብ ሰማይ ዘሎ ኣበየናይ ምድሪ? ኣባና። ኣብቶም ናይ ክርስቶስ ዘለና ይኹን። ይኹን ምባል እኮ ናተይ ኣይኹን ናትካ ኣይኹን ማለት እዩ። ንክልቲኡ ክትሓዝ ኣይከኣልን። ክልቲኡ ክትሕዞ ኣይትኽእልን ኢኻ። ኣእምሮ ክልቲኡ ኣኮመዴት ኣይገብርን እዩ፣ ኣይጸውርን እዩ። ናይ ሓደ ባርያ ጥራሕ ኢኻ ክትከውን ትኽእል። ሕጂ ጎይታ ኸኣ እዚኣ ስለ ዝፈልጥ፣ ሙማተይን ምትሳእይሲ ንዓይ ምእንታን ክትነብሩ እዩ። ብዋጋ ዝዓደግኩኹምሲ ናተይ ምእንታን ክትኮኑ እዩ። ናይ ገዛእ ርእስኹም ከም ዘይኮንኩምን ኣይትፈልጡን ዲኹም? እዚ ቃል እግዚኣብሔር ኣሜንን እወን ይኹነለይ እስኪ ንበል። ኣሜንን እወን ይኹነለይ። ፍቓድካ እምበር ፍቓደይ፣ እቲ ዝለኣኸኒ እምበር ፍቓደይ ክገብር ኣይመጻኹን ኢሉ ጎይታ የሱስ። ጳውሎስ ከኣ ፍቓድ ጎይታ የሱስ ክርስቶስ እምበር ፍቓደይ ኣይኮንኩን። ከመይ ኢሉ ከምኡ ኢሉ? ኣነ ዘይኮንኩሲ ክርስቶስ እዩ ኣባይ ዝነብር ዘሎ። ኣብኡ ሓሊፉ ኸኣ ድሕሪ ሕጂ ድማ እቶም ዘለኹም ከኣ፣ እቶም ዘለኹም፣ እቶም ዝተሓደስኩም፣ ነቲ ምእንታኹም ዝሞተን ዝተስእን ምእንቲ ክትነብሩ እዩ። 10 ግዜ ኢና ንደጋግሞ ዘለና። እግዚኣብሔር ይባረኽ። ውልቃዊ ተሓድሶ፣ ብውልቅኻ ኩሉ ግዜ ኣብ ቅድሚ ኣምላኽ ብምቕራብ፣ ቃል እግዚኣብሔር ኣንቢብካ፣ ቃልካ ከምዚ እንድዩ ዝብል ዘሎ፣ "Why I'm living for myself?" ንምንታይ ሓሳበይ ኣብ ርእሰይ ዝመላለሰኒ ዘሎ? ንምንታይ ናተይ ድሌት ዘሸግረኒ ዘሎ ጎይታይ? ኣልዕለለይ፣ ካብቲ ዝጠብቀኒ ዘበለ ኩሉ ኣናግፈኒ። ጎይታየ፣ ኣይደልዮን እየ። ኣሜን ኢልካ ክትቅበሎ ናትካ ሓሳብን ሸለል ክትብሎን ርድኣኒ ኢልካ ከተእውን ፍልልይ ኣለዎ። ዘይደልዮ ነገር ይመጸኒ ኣሎ እሞ፣ ጎይታየ፣ ኣናግፈኒ፣ ነዚ ኣይተሓደስኩን፣ ነዚ ኣይተጸዋዕኩን። ንፍቓድካ ክነብር እምበር ንገዛእ ርእሰይ ክነብር ስለ ዘይተጸዋዕኩ፣ ኣናግፈኒ ጎይታ፣ ኣናግፈኒ። ንምፍላጥ ጎይታና የሱስ ክርስቶስ ሃካይን ዘየፍርን ክኸውን ኣይደልን እየ። ገላግለኒ ጎይታ። ኣውያት፣ ኣውያት ዘድሊ ኣውያት፣ ጾም ዘድልዮ ጾም፣ እምበር ኣሜን ኢልካ ነቲ ናትካ ማንነት፣ ኣረጊት ማንነት ሒዝናዮ ክንከይድ ከለናስ መልክዕና ኣይኮነን። ኣይናትናን እዩ። ንምንታይ ሒዝናዮ ንጸውር? ንኸምኡ ዶ ተጸዊዕና ኢና? ኢየሱስ ጎይታ እዩ። ስለዚ ናይ ምንታይ ተሓድሶ? ስነ ኣእምራዊ፣ ባህርያዊ፣ ተግባራዊ። እቲ ስጋና ናይ መንፈስ ቅዱስ ስለ ዝኾነ፣ ናይ እግዚኣብሔር ሓሳብ ከንጸባርቕ ስለ ዘለዎ፣ ብሓሳብና ምሕዳስ የድልየና ይብል ኣሎ። ኣነ እኳ ኣይኮንኩን፣ ቃል እግዚኣብሔር እዩ ዝብል ዘሎ። ብባህርያና ምሕዳስ የድልየና እዩ። እቲ ኣብ ክርስቶስ የሱስ ዝነበረ ሓሳብ፣ ስለዚ ናትኩም ሓሳብ ከ፣ ናትና ሓሳብ ከ እንታይ ይኹን? ይደርበ። ብቐደሙ እውን ኣይጠቅምን እዩ። ቀራቅንቦ ይብሉ ኣምሓሩ፣ ቀራቅንቦ እዩ። ምንም ኣይጠቅምን እዩ ናቲ ሓሳብ። ተረኣኽዎ፣ ተረኣኽዎ፣ ተውረድኩ፣ ተውረድኩ፣ ተውረድኩ ሲ፣ ምንም፣ ምንም ባሕሪ ዘሳግር ኣይኮነ ሲ፣ ሩባ የሳግር። ንርእሰይ ዝሓስበሉ ሓሳብ ትፈልጥዎ? ከምዚ ክገብር እየ ዝብሎ ዘበለ ሓሳብ ምንም ዘየሳግራይ፣ ንሓንቲ መዓልቲ እኳ ከሳግረኒ ኣይክእልን እዩ። ግደፍዎ ንቤተይ እሞ፣ ግደፍዎ ንህዝበይ ንዓኹም እሞ፣ ግደፍዎ ንሃገር እሞ፣ ንርእሰይ ኣየሳግረኒ። ስለዚ ሓሳብ ዘርኢ እዩ ይብል ኣነ። ኣብ ኣእምሮኻ ይመጽእ፣ ሰላሳ ዘርኢ። ባህሪ ኸዓ ጥንሲ እዩ ይብል ኣነ። ባህሪ ጥንሲ እዩ። ተግባር ከኣ ውሉድ እዩ። ሓሳብ ዘርኢ፣ ትሓስብ፣ ትሓስብ። ነቲ ዝሓሰብካዮ ነገር ድማ ንክትገብሮ ድማ ባህርያት ይኸውን። ሰብ እናሓሰበ ክኸይድ ከሎ ነቲ ዝኣመነሉ ነገር ባህርያቱ ይኸውን። እቲ ባህርያቱ ኸኣ እንተ ጽቡቕ ድዩ ሕማቕ ይንጸባረቕ። ሓደ መዓልቲ ኸኣ ይውለድ። ኣብ ገለ እዋን ትንክፍ መሰበሉኻ ይውለድ። ወይ ሰናይ ነገር ትወልድ፣ ከብድኻ ምስ ተጠወቕካ መዓስ ኢኻ ትወልድ? ወይ እቲ ዘለካ ሓሳብ ባህሪ ኮይኑ ይግለጽ ማለት ይውለድ። ከምኡ ዘሸግረኒ ነገር ብዙሕ እዩ ኣብ ህይወተይ። ብጀካ ብኽያት ካልእ ዝገብሮ ነገር የለን። እግዚኣብሔር ይመስገን። ስለዚ ኣብ ሮሜ ክወስደኩም እየ። ሮሜ 12 ክንከይድ ኢና። ምስዚ ሓደ ዝኸይድ እዩ። ሃሌሉያ። ተሓድሶ ንብል ኣለና። ብኸመይ ንዝብል ብቃል እግዚኣብሔር ኢልናዮ ኣለና። ቃል እግዚኣብሔር መስለጥ እዩ ኢልና ኣለና። እግዚኣብሔር ይመስገን። ስለዚ ሮሜ 12 ካብ 1 ክሳዕ 3 ግን ተወሰነ ከነንብቦ ኢና። እግዚኣብሔር ይመስገን። ተሓድሶ። እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርቡ ብምሕረት ኣምላኽ እምዕደኩም ኣለኹ። እምዕደኩም ኣለኹ። ንመዓድ ኣለና ኣሕዋተይ። ቃል ኣምላኽ ምዕደና ኣሎ። ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮኹም መንፈሳዊ ኣገልግሎት እዩ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ምሕዳስ ተለወጡ። ብምሕዳስ ሓሳብኩም፣ ምሕዳስ ዝብል ኣሎ፣ ምልዋጥ ዝብል ኣሎ። እንታይ የድልየና ኢና ዝብል ዘለኹ ኣነ? ምሕዳስ የድልየና። ናይ ምንታይ ምሕዳስ? ናይ ሓሳብ። ተሓድሶ፣ ምንቕቓሕ ብሓሳብ፣ ብባህሪ፣ ብተግባር እዩ። ኣብዚ ብምንታይ እዩ ዝጅምር? ብዘርኢ እዩ ዝጅምር። ሓሳብ ዘርኢ። እንታይ ትሓስብ ኢኻ ተንጸባርቕ። ስለዚ ናይ እግዚኣብሔር ምሉእ ፍቓድ፣ ነቲ ሓድሽ ፍጥረት ተመዲብሉ ዘሎ ናይ እግዚኣብሔር ሰናይን ባህ ዘብልን ምሉእ ፍቓድ ምእንታን ክትፈልጥ እንተ ደኣ ኮይንካ፣ ክትፈሪ እንተ ደኣ ኮይንና፣ ብምሕዳስ ሓሳብና ክንልወጥ ኣለና። እንታይ ዓይነት ሓሳብ ኢና እሞ ንሓስብ? ጀነራሊ ተሪኢኻዮ ወይ ከዓ ብዙሕ ኣይኮነ፣ እቲ ኣብ ክርስቶስ የሱስ ዝነበረ ሓሳብ ይሃልኻ። ዋይ ናይ ክርስቶስ ሓሳብ? ድሕሪ ሕጂ ንመን ንምንባር ድዩ ተሓዲስና? ንክርስቶስ። ሲምፕል እኮ እዩ። ንክርስቶስ ክትነብር ምሕዳስ ሓሳብ የድሊ። ከም ዘለኹዋ ክኸይድ እየ። ከይጠባሕኹም ሕጎምኒ ዝበሃል ነገር የለን። እግዚኣብሔር ይመስገን። ኦፕሬሽን ክትገብር ተኾንካ ጽቡቕ ኣይኮነን፣ ግና ክትጥባሕ ኣለካ። ዘየድሊ ክወጽእ ኣለዎ። ስለዚ እቲ ፐርፐዝ ናይ ምሕዳስና ወይ ከዓ ናይ ምንቕቓሕ ምኽንያት ቃል እግዚኣብሔር ካብ ሮሜ 12 ካብ 1 እንታይ ይብለና ኣሎ? ግን ቅድሚ ምሕዳስ ዘድሊ ነገር ኣሎ። ፍቓድ ዝበሃል ነገር ኣሎ። እንታይ እዩ ዝብል ዘሎ? እምበኣርሲ ኣሕዋተይ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። ህያውን ቅዱስን ንኣምላኽ ባህ ዘብል መስዋእቲ። መስዋእቲ ትብል ኣላ። ንዓይኒ እዩ ዝስዋእ። እቲ ኣረጊት ማንነት፣ እቲ ኣረጊት ባህሪ ክስዋእ ኣለዎ። እንደገና ንሓሳብ ክርስቶስ ንምንባር እንድሕር ኮይና፣ እቲ ኣረጊት ማንነት ክስዋእ ኣለዎ። ስለዚ ክንስዋእ ፍቓድ ኣለና፣ ክህልወና ኣለዎ። ናይ ስጋ መስዋእቲ ኣይኮነን። ሓሳብና ሓሳብ ስጋን ደምን ወይ ከዓ እቲ ብዓለም ዘሎ እንዲ ዝብል ዘሎ፣ ነዛ ዓለም እዚኣ ኣይትምሰሉ። ኣብ ዓለም ብዙሕ ሓሳብ ኣሎ፣ ብዙሕ ነገር ኣሎ፣ ብዙሕ ኣጀንዳ እዩ ዘሎ ኣሕዋተይ፣ ፍሉጥ እዩ። ንዕኡ ኣይትምሰልዎ። ንዕኡ ከይትመስሎ እንድሕር ደሊኻ ክትስዋእ ፍቓደኛ ክትከውን ኣለካ። ኦኬ፣ ነዚ ይመውት ኣለኹ፣ ነዚ ይስዋእ ኣለኹ፣ ንኣምላኽ ግና ህያው ቅዱስን ገይረ ርእሰይ የቕርብ ኣለኹ። ናይ ክርስቶስ ሓሳብ ኣባይ ከንጸባርቕ ይደሊ ኣለኹ። ኣብ ክንዲ ክርስቶስ ኮይነ ክነብር ይደሊ ኣለኹ ዝብል ናይ ፍቓድ፣ ብምሕረት ኣምላኽ እልምነኩም ኣለኹ ማለት ልመና ፍቓድ እዩ። ጎይታ ንዋላ ሓደ እኮ ዋላ ሓድሽ ፍጥረት ስለ ዝኾንና ጠውዩ ኣየስርሓናን። ከተቕርብዎ ብምሕረት ኣምላኽ ልምነኩም ኣለኹ። I'm just begging you። ምኽንያቱ ንዑ ኢኹም ተፈጢርኩም ይብለና ኣሎ። እግዚኣብሔር ይመስገን። ድሕሪ ደጊም ንፍቓድ እቲ ምእንታና ዝሞተን ዝተስአን እምበር ንርእስና ከይንነብር። ሰልፍ ሳክሪፋይስ። ተሓድሶ ኣበይ? ናይ ርእስኻ ሙማት። ርእስኻ ሞይትካ ንክርስቶስ ምንባር ተሓድሶ የድሊ ማለት እዩ። እዚ ኸዓ ቀጻሊ መስርሕ ኢና ንብል ዘለና ኣሕዋተይ። ኮንቲኒየስ ዝኾነ እዩ። ብሓንቲ መዓልቲ ዝኾነ ኣይኮነን። መዋእልና ዘጥረናዮ ባህሪ ብሓደ መዓልቲ ዝቕየር ኣይኮነን። ብመጠን እቲ ቃል እግዚኣብሔር ኣሜን ይኹነለይ፣ ኣሜን ይኹነለይ፣ ጎይታዬ ይኹነለይ፣ ከምቲ ማርያም ዝበለቶ፣ "እቲ ዝበልካዮ ይኹነለይ።" እታ ዝኣመነት ነፍሲ ብጽእቲ እያ። ንምንታይ? እቲ ዝተነግረላ ነገር እንታይ ክኸውን እዩ? ክፍጸም እዩ። እቲ ዝንገረልና ዘሎ ንዓና እዩ ዝንገር ዘሎ። ይፍጸም እዩ። መዓስ? ኣሜን ምስ ንብሎ። ኣሜን ማለት እንታይ? ይኹነለይ። Let it be። ፍቓድካ ይኹነለይ። ስለዚ ናተይ ፍቓድ ከ እንታይ ክገብሮ? ይሰዋእ ጎይታየ። ይሰዋእ። እቲ ናተይ ይሰዋእ፣ ናትካ ይኹነለይ። ኤክስቸንጅ ትገብር ማለት እዩ። ምልዋጥ እዩ። ጎይታ እኮ ከምኡ ኢሉ ኣብቲ ዘንበብናዮ ናይ ቆሮንቶስ እኮ፣ ንሱ ሓጢኣት ኮይኑ ንሕና ኸዓ ጽድቂ ኣምላኽ ኮይና፣ ተለዋዊጥና ኮይና። እግዚኣብሔር ይመስገን። ኣብኡ ድማ እንታይ ዝብል ቃል ኣሎ? መስዋእቲ ዝብል ርኢና ኣለና። ህያው መስዋእቲ ኣገልግሎት ኣብ ኣምላኽ ቅቡል ምዃኑ። እንታይ ዝብል ዘለኹ? ኣብ ኣምላኽ ቅቡል ዝኾነ መንፈሳዊ ኣገልግሎት ምእንታን ክኾነልኩም። ብምሕረት ኣምላኽ ምዕደኩም ኣለኹ። እዚ ማለት ኢሉ ዲፋይን ይገብሮ ወይ ይገልጸሉ። እቲ ናይ ኣእምሮኹም መንፈሳዊ ኣገልግሎት እዩ። Spiritual act of worship። መንፈሳዊ ኣገልግሎት እዩ። ወርሺፕ ዝበሃል ኣብቲ እንግሊዝኛ spiritual act of worship ብሎ መንፈሳዊ ኣገልግሎት። እንታይ ይበሃል? ኣምልኾ እዩ። መንፈሳዊ ኣገልግሎት። እዚ መንፈሳዊ ዝኾነ ናይ ክርስቶስ ማለት እዩ፣ ናይ ገዛእ ርእስኻ ኣይኮነን ማለት እዩ። እግዚኣብሔር ይመስገን። እንተዘይኮይኑ ኸ እንታይ እዩ ዝብል ዘሎ? ቅቡል ዝኾነ፣ ህያው ዝኾነ መስዋእቲ ከተቕርቡ ምእንታን ስለ ዝብል ዘሎ፣ ሳክሪፋይ ርእስኻ መስዋእቲ ጌርኩም ርእስኹም ኣቕርቡ። መስዋእቲ ርእስኻ ጌርካ እንተዘየቕሪብካ እንታይ ይኸውን ማለት እዩ? ብኣንጻሩ እቲ ኣገልግሎት ህያውን ቅዱስን ቅቡልን ኣይኮነን። ኣይቅቡልን እዩ ማለት እዩ። ይከኣል እዩ ኸዓ። እስራኤላውያን፣ ቃል እግዚኣብሔር ክዛረብ ከሎ ኣብ ሆሴ ድዩ ኣብ እንታይ ኢሉሲ ኣምላኽ በዲልኩምኒ ኢልዎም። ኣበይ ረኺብናካ በዲልናካ ኢሉ? ሓንካስ፣ ዕዉር፣ ሕሙም ንመስዋእቲ ተቕርቡ ኢልዎ። ከምዚ ዓይነት መስዋእቲ ሒዝኩም ትመጹ። ስለዚ ትጻረፉ ኢኹም ዘለኹም። ኣብቲ ናይ እግዚኣብሔር መሰውኢ ሓንካስ ዝኾነ፣ ዕዉር ዝኾነ በጊዕ ወይ ገንሸል ሒዞም ይመጹ። ስለዚ ኣነ ኣይቅበሎን እየ ይብል ኣሎ። ናትና ድማ ካብኡ ተማሂርና እንታይ እዩ ዝብል ዘሎ? ቅቡል ዝኾነ ምእንታን ከተቕርቡሲ ናይ ስጋኹም ነገር መስዋእቲ ጌርኩም ኣቕርብዎ እሞ፣ ሽዑ ንጎይታ የሱስ ክርስቶስ ነቲ ተሓደስኩምሉ ዓላማ ምንባር ክከኣለኩም እዩ። ኣገልግሎትኩም ቅቡል ክኸውን፣ ቅዱስ ክኸውን፣ ቅዱስ ኣገልግሎት፣ ቅቡል ኣገልግሎት። ቅቡል ዝኾነ ኣገልግሎት ከነቕርብ እንተኾይንና፣ ናይ ገዛእ ርእስና ነገር መስዋእቲ ክኸውን ኣለዎ። ክልቲኡ ክስዋእ ኣይከኣልን። እግዚኣብሔር ይመስገን። ኢየሱስ ጎይታ እዩ። ተሓድሶ፣ ኩሉ ግዜ ተሓድሶ የድልየና እዩ። ኩሉ ግዜ፣ መዓልታዊ። ንምንታይ? ኣብ ሰማይ ኣይኮንና ንነብር ዘለና፣ ኣብ ዓለም ኢና ንነብር ዘለና። ንምንታይ? ብምሕዳስ ሓሳብኩም ተለወጡ እሞ ነዛ ዓለም እዚኣ ኣይትምሰልዋ ስለ ዝብለና፣ ጎኒ ንጎኒ ሓሳብ ዓለም ኣለና። ንዓለም ከምስለና ዝደሊ፣ ናብኡ ዝስሕበና፣ ብሓንሳእ ኢና እኮ ንነብር ዘለና ምስ ሓሳብ ዓለም። ምስ ምኽሪ ዓለም እኮ ኩሉ ግዜ ብሓንሳእ ኢና ዘለና። ምትንኻፍ እኮ ኣለና። ካብቲ ዝጠብቀና ክንናገፍ ግን ብምሕዳስ ሓሳብና ክንልወጥ ክንክእል ኣለና። ብኹሉ ነገር፣ መዓልታዊ። ኣብ ሰማይ ምስ ከድና ምሕዳስ ኣየድልየናን። እግዚኣብሔር ይመስገን። ስለዚ እቲ ምሕዳስ ንምንታይ? ክጠብቀና ዝደሊ በብግዚኡ ዝለዓል ነገራት ኣሎ። በብእዋኑ ዝለዓል ኣጀንዳታት ኣሎ ኣብዚ ዓለም። በብእዋኑ ኣሳይመንት ክህብ ዝመጽእ ኣሎ። ንኣመንቲ ብሕልፊ ከምቲ ዝብሎ ቁሪ ናበይ ኢኻ? ናብ ክዱናት እንድዩ። ነቶም ናቱ ትሑዛት እዮም። ኣጀንድኡ ሂብዎም እዩ። እቶም ናይ ክርስቶስ ዘበሉ ግና ኣጀንዳ ክርስቶስ ክሕዙ ስለ ዘይደልዮም ናይ ሰይጣን ነገር ኩሉ ግዜ ዘጣብቐሎም ነገር ኣሎ። ብብዙሕ ነገር እዩ ዝለዓል፣ ብብዙሕ ነገር እዩ ዝግለጽ፣ በብእዋኑ እዩ ዝግለጽ። ዜና ኮይኑ፣ ብሬኪንግ ኒውስ ኮይኑ እዩ ዝመጸና እምበር ዝነበረ እዩ። ኩሉ ግዜ ሜላ ቀይሩ ዝመጽእ እዩ። ኣሳይመንት ንኣመንቲ ክህብ ዝመጽእ ኣሎ። ኣእምሮኻ ክቆጻጸሮ ዝመጽእ፣ ልብኻ ክወስዶ ዝመጽእ፣ ፍቓድካ ክመጽእ፣ ጉልበትካ ዝመጽእ፣ ክወስድ ዝመጽእ ኩሉ ግዜ ይመጽእ እዩ። ኣበይ ዘሎ እቲ ክወስድ ዝመጽእ? ቃል ኣምላኽ እንታይ ይብለና? ኣብ ዙርያና። ኣብዛ ዙርያና እዩ ዘሎ፣ ኣብ ዓንኬልና እዩ ዘሎ። ርሑቕ ኣይኮነን ዲያብሎስ። ኣብ ዙርያኹም ይዘውር ኣሎ። እንታይ ደልዩ? መእተዊ እንተረኸበ። እንታይ ክበና? ኣሳይመንት ናቱ ክበና፣ ናቱ ፍቓድ። ንኣዳምን ሄዋንን ምስ ሃቦም ምሽ ኣውዲቕዎ፣ ልክዕ ከምኣ እዩ ክገብር ዝመጽእ። ስለዚ ንቕሑን ጸልዩን ይብል ቃል እግዚኣብሔር። ምሕዳስ እሱ እዩ። እግዚኣብሔር ይመስገን። ስለዚ ካልእ ሓሳብ ኣብ ቁጽሪ 3፣ ኣብታ ሮሜ 12 ኣብ ቁጽሪ 3 ንረኣያ። ንሕብሳይ ትኸፍቱ ኣለኹም ኮንኩም በብቲ ዝኸፈትናዮ ክንከይድ ኢና። ምዕራፍ 12 ቁጽሪ 3። ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብ፣ ንነፍሲ ወከፍ ኣብ ማእከልኩም ዘሎ በቲ እተዋህበኒ ጸጋ እብሎ ኣለኹ። እንታይ ዝብል ሓሳብ ኣለዎ? ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብ ዝግብኦ ኣዕዚዙ ከይሓስብ። ክትሓስቦ ዘለና ነገር ኣሎ፣ ክንሓስቦ ዘይግብኣና ነገር ከኣ ኣሎ። ብምሕዳስ ሓሳብኩም ስለ ዝብል ዘሎ፣ ክንሓስቦ ዘይግብኣና ነገር ኣሎ። ከምቲ ዝተዋሃብናዮ፣ ከምቲ ጎይታ ዝሃበና፣ ከምቲ እግዚኣብሔር ኣቦ ዘቖመና ኢና ክንሓስብ። ከምቲ ናይ ክርስቶስ ሓሳብ ኢና ክንሓስብ እምበር፣ ካልእ ከይትሓስቡ ይብለና። ካብዚ ንላዕሊ ኣይትሕሰቡ። ንርእስና ሓራ ከነውጽኣ ወይ ካብዚ ዓለም ከነሳግራ ወይ ንህዝብና ሓራ ከነውጽእ ኣይንሕሰብ። እቲ እግዚኣብሔር ዝሓስበልካ ሓሳብ ይፈልጦ እዩ። እግዚኣብሔር ዝሓስቦ ሓሳብ ይሕሸና። የሱስ ጎይታ እዩ። ካብዚ ንላዕሊ ትሕሰብ። ሓደ እኳ ብክርስቶስ እንተ ኣልዩ እንታይ ይሕሰብ? እቲ ኣብ ክርስቶስ ዝነበረ ሓሳብ ይሓስብ። እዚ ኸ እንታይ እዩ? ኩነ ኣብ ክንዲ ክርስቶስ ኮንካ ምስ ኣምላኽ ተዓረቑ እንዳበልካ ንሰብ ትነግር። ሓራ ይወጽእ፣ ይሕደስ፣ ካብቲ ዝመጽእ ቁጥዓ ጥፍኣት የምልጥ። ኣብ ክንዲ ክርስቶስ ኮንካ ትልምኖ፣ ኣብ ክንዲ ክርስቶስ ኮንካ ጽድቂ ኣምላኽ ትዛረብ። እቶም ሓደስቲ ፍጥረት ብዋጋ ዝተዓደግሉ ምኽንያት፣ according to the word of God፣ ከም ቃል ኣምላኽ መሰረት ነዚኣ እያ። ኣነ ካልእ ኣይረኸብኩን። ኣይተፈቕደልናን እውን። ናይ ገዛእ ርእስኹም ምዃንኩም ኣይትፈልጡን ዶ? ተኸልኪልና እኮ ኢና ካልእ ከይንሓስብ። ተኸልኪልና እኮ ኢና። ብዋጋ ስለ ዝተዓደግና፣ ናይ ገዛእ ርእስና ስለ ዘይኮነ፣ ከም ድላይና ክንመላለስ ኣይተጸዋዕና ኣይበለናን ቃል እግዚኣብሔር። ይሕዋት፣ ድሒርና ክንሪኦ ኢና። ናይ ገዛእ ርእስና፣ ናይ ገዛእ ርእሶም ዘይኮኑ ኣብነታት ክልተ ክጠቅስ እየ ካብ ቃል እግዚኣብሔር። ስለዚ ክንሓስቦ ዘይግብኣና ነገር ኣሎ። ፈጺምና ክንሓስቦ። እብለኩም ኣለኹ፣ ኣነ ብገዛእ ርእሰይ ሓሲበ ሓሲበ ከሳግራ እንተበልኩሲ፣ ሓሳበይሲ ሓሳብ ከንቱ እዩ። ንሰብ ጽቡቕ ዝመስሎ ሓሳብ ኣሎ። ቅንዕ ትመስሎ ሓሳብ ኣላ ይብል ቃል እግዚኣብሔር። መወዳእታኣ ኸኣ እንታይ እያ? ስለዚ ናይ ገዛእ ርእስና ተሓሲብና ጥፍኣት፣ ዕንወት፣ ሞት ስለ ዝኾነ ኣይንሕሰቦ። Don't even think ክብሉ ዝዓዱ። Don't even think about it። ካብ ክርስቶስ ዘሎ ወጻኢ don't even think። ህዝቢ ኣምላኽ ኣይትሕሰብዎ፣ ኣይትሕሰብዎ። ብገዛእ ርእስና ምንም ክንገብር ኣይከኣለናን እዩ። እቲ ኣብ ክርስቶስ የሱስ ዝነበረ ሓሳብ ኣባና ይሰልጥን። የሱስ ጎይታ እዩ። ልመና ገይርዋ እንዲ ጳውሎስ፣ ብምሕረት ኣምላኽ ልምነኩም ኣለኹ እንዲ ዝብል ኣሎ፣ ንነብስና ንልምነላ ኣሕዋተይ፣ ንኻልእ ከይትግዛእ። የሱስ ጎይታ እዩ። ክንሓስቦ ዝግብኣና ሓሳብ ከኣ ኣሎ። ኣይትሕሰቡ ዝተባሃልናዮ ነገር ኣሎ። ክንሓስቦ ዝግብኣና ሓሳብ ኣብ ፊልጲ ምዕራፍ 4 እስኪ ክንከይድ ኢና ኣሕዋተይ፣ ቀልጢፍና። ፊልጲ ምዕራፍ 4 ክንሓስቦ ዝግብኣና ሓሳብ ከኣ ኣሎ። እግዚኣብሔር ይመስገን። ካብቲ ናይ ክርስቶስ ሓሳብ ዝተወሰነ ክንርኢ ኢና። እግዚኣብሔር ይመስገን። ፊልጲ 4። ካብ 8 ዶ ክንሪኦ? ምዕራፍ 4 ፊልጲ ካብ ቁጽሪ 8። ብዝተረፈስ ኣሕዋተይ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾነ፣ ገለ ንዕዶውን እንተኾይኑ ብኡ ሕሰቡ። ክትሓስቦ ዘይግባኣካ ኣሎ፣ ክንሓስቦ ዝግባኣና ነገር ከኣ ኣሎ ማለት እዩ። እዚ እንታይ እንድሕር ኢልና፣ ባህርያት እዩ። ኣንተ ወይ ናይ ምንታይ ተሓድሶ ኢልና ነርና? ናይ ኣእምሮ። ሕጂ ከ እንታይ ይብል ኣሎ? ናይ ባህሪ። እዚኦም ባህሪ እዮም። ርዝነት ዘለዎ፣ ተፈታዊ ዘበለ፣ ንበረኸት ዝጠቅም፣ ንበረኸት ዝኸውን፣ ንምህናጽ ዝጠቅም ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባ ካብ ኣፍኩም ኣይውጻእ። እዚ ኸኣ ባህሪ እዩ፣ ርኢኹሞ ዶ? ባህርያት እዩ እዚ። ስለዚ ምሕዳስ ብሓሳብ፣ ብባህርን ብተግባርን። ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ጽቡቕ ወረ፣ ጽቡቕ ወረ ነውሪ። ክርስቶስ ጽቡቕ ወረ እዩ ዘውሪ። ወንጌል እኮ ጽቡቕ ዜና እዮም ዝብልዎ። ንምንታይ ጽቡቕ ኮይኑ ወንጌል? ካብ ጥፍኣት ናብ ጽቡቕ ስለ ዘሳግር፣ ካብ ሞት ናብ ህይወት ስለ ዘሳግር፣ ካብ ጸልማት ናብ ብርሃን ስለ ዘሳግር፣ ናይ ክርስቶስ ነገር ከምኡ ይገብር ካብ ኮነ፣ ንሕና ድማ ኣብ ክንዲ ክርስቶስ ኮይና ከምኡ ንንገር እዩ ዝብል ኮ ዘሎ። ነሳግሮም፣ ነሳግር። ከምቲ ንዓና ዘሳገሩና ናይ እምነት ኣቦታት ቅድሜና ዘለዉ፣ ነዚ ቃል ሓቂ ዝነገሩና፣ ንሕና ድማ ዘሳግር ንንገር፣ ጽቡቕ ወረ ንንገር። ሓወይ ሓፍተይ፣ ብጎይታ እንተኾንካ፣ ካብቲ ዝመጽእ ቁጥዓ ፍርዲ ኣምላኽ ከተምልጥ ኢኻ። ውሉድ ኣምላኽ ኮንካ፣ ቤት እግዚኣብሔር ንዘለኣለም ክትነብር ኢኻ። ኣምልጥ ዝሓወይ፣ ኣምልጥ ዝሓፍተይ። እዚ ጽቡቕ ዜና ወንጌል እዩ ትብሎም። እሶም ከኣ ቀለልቲ ኣይኮነን፣ ባህርያትካ ከኣ ይርእዩ ኢኻ። ስለዚ ናይ ባህሪ ለውጢ ፈውስን ተሓድሶን ማለት እዩ። እዚ ዓቢ መሰናኽል ኢለ ዝሓስቦ፣ ኣነ እውን ዝሓስቦ ኣይኮነን፣ ዝተረዳእክዎ እዩ። እቲ ሓድሽ ፍጥረት ንጎይታ ምእንታን ነቲ ኣብ ክንድኡ ዝሞተን ዝተስእን ከይነብር ዝዓግቶ ወይ ከኣ ዝጨውዮ ነገር ኣሎ። ጭውያ እዩ እዚ፣ ሃይጃክ ዝግበር። ኣማኒ እንድሕር ከምቲ ነቲ ናይ ሓድሽ ፍጥረት ዝተወለደሉ ማንነት ከም ብሓድሽ ዝተወለደሉ ዘይነብር እንድሕር ኣሎ፣ ተጨውዩ ኣሎ ማለት እዩ። ጭውያ እዩ። ሃይጃክ ኮይኑ ኣሎ። ናይ ካልእ ሓሳብ ወይ ናይ ርእስኻ፣ ናይ ካልኦት ሰባት፣ ናይ ቤተሰብ፣ ናይ ገለ፣ ናይ ገለ እንድሕር ትሓስብ ኣለኻ፣ ተጨዊኻ ኣለኻ ማለት፣ ተጨዊና ኣለና ማለት እዩ። ጭውያ ማለት እኮ ናብ ዝደለኻዮ ገዛ ክትከይድ ሓሰብካስ ናብ ካልእ ክወስዱኻ ከለዉ ማለት እኮ እዩ፣ ኣገዲዶም። ስለዚ እቲ ዝዓበየ ጭውያ ኢለ ዝሓስቦ እንታይ እዩ? ኣማኒ ንፍቓድ ርእሱ ክነብር ከሎ ተጨውዩ፣ ኣማኒ ንፍቓድ ቤተሰቡ ክነብር ከሎ ተጨውዩ፣ ኣማኒ ንደቂ ዓዱ ክነብር ከሎ ተጨውዩ፣ ኣማኒ ንሓደ ነገር ኣጀንዳ ናይ ዓለም ክነብር ከሎ ተጨውዩ። ምኽንያቱ ኣብ ዓለም ዝነበረ ሓሳብ ኣባኻትኩም ኣይሃልኹም እንዳተባህለሲ ንፍቓድ ዓለም እንድሕር ንነብር ኣለና ተጨውዩ ኣሎ ማለት እዩ። ኣማኒ ንሓንቲ ዕላማ እዩ ተፈጢሩ። ንሓንቲ ዕላማ እዩ ኣብዚ ምድሪ ዘሎ። ሓንትን ሓንትን እያ። እሱ ድማ ኣብ ክንዲ ክርስቶስ፣ ኣብ ክንዲ ክርስቶስ፣ ንክርስቶስ ጥራይ ክንነብር ኢና ተጸዊዕና። ስለዚ ጭውያ የጋጥመና ኣሎ። ናይ ገዛእ ርእስና ጭውያ፣ በቲ ንሕና ንሓስቦ፣ ብቤተሰብና። ጎይታስ እንታይ ኢሉ? እቲ ወዲ መዝሙረይ ንዓይ ክስዕበኒ ዝደሊሲ ነቦኡን ነዲኡን ይቕበጽ ኢሉ። መብዛሕትኡ ናትና ሓሳብ ክሪኦ ከለኹ ናትና ሓሳብ ኣይኮነን፣ ናይ ወለድና ሓሳብ እዩ። ጽቡቕ ነገር ኣለዎ፣ ኣዝዩ ኸኣ መርዛም ዝኾነ ነገር ኣለዎ። ካብ ወለዶታት ዝመጽእ ምክፍፋል ካበይ መጺኡ? ቆልዑ ከለና ንሕና እንታይ ንፈልጥ? እንታይ ንፈልጥ ነርና? መን እዩ ጽሒፍልና ኣብ ልብና? ከከባቢኻ እዩ ጽሒፍልካ። ንዓ ደኣ ካብዚ ክትእሰር ኢኻ። ካብዚኣ ከይትወጽእ፣ ካብዛ ኣተሓሳስባ ከይትወጽእ። ክርስቶስ ንዓለም፣ ንብዘሎ ዓለም ኪዱ ይብል። እዚኦም ናይ ወለድና ኸኣ ንዓይ ንገዛውተይ፣ ንኸባቢየይ ጥራይ ኢኻ ትነብር። ናሮ ዳውን ይገብረካ። ናይ ጎይታ ሓሳብ ንብዘሎ ዓለም እዩ። ንብዘሎ ዓለም ብርሃንኩም እዩ ዝብል። ናይ ሰብ ሓሳብ ከ? ንዓይ። ቨሪ ናሮ ማይንድ። ኣተሓሳስባ ዓለም እኮ ጸባብ እያ። ንዓይ። ቨሪ ፖይዘንስ ዝኾነ። እቲ ናትና ሓላፍነት እንታይ ሕጂ? ስለ ዝተጻሕፈልካ ሒዝካዮ ትኸይድ ማለት ኣይኮነን። ብምሕዳስ ሓሳብካ ትልውጦ እምበር። ሃሌሉያ። ንልውጦ እምበር። ምክንያቱ ሓድሽ ፍጥረት እንዲና። ካብቲ ዝጠብቀና ዘበለ ንናገፍ እምበር፣ ንነጽጎ እምበር፣ ናይ ፍቓድ ጉዳይ እንድዩ። ከነሕልፎ ናብ ደቅና ኣይኮነንሲ፣ ኣባና እውን ክሰርሕ የብሉን። ፎርጌት ኢት፣ ናብ ደቅኻ እሞ በረኸት ኢኻ ተመሓላልፍ። ናብ ደቅኻ ቃል እግዚኣብሔር ኢኻ ተመሓላልፍ። እንታይ ዲና ጸሊና ኣሎ? እቲ ናይ ክርስቶስ ሓሳብ፣ እቲ ጽቡቕ ናይ እግዚኣብሔር ሓሳብ ኣብኣቶም ይኹን ኢልና እንዲና ባሪኽናዮም። እዚ ካብ ወለድና ናባና ዝመጸ መርዛም፣ no way። ነፍሲ ወከፍ ምሕዳስ ብውልቂ ኢለ ኣሎ። ምሕዳስ ብቤተሰብ ኢለ ኣሎ። ኣብ ቤተሰብ ምሕዳስ ይኹን ኣሕዋት። ኣብ ኣእምሮና በይንና ምሕዳስ ይኹን። እምቢ ንበሎ ነቲ ናይ ምድራዊ ነገር ጸቢብ ናሮ ማይንድ ዝኾነ ንዓለም ዘጸዊዕናሲ ንኸባቢ ኣምላኽ ንላዕሊ ይሓስበልና፣ ንሕና ድማ እቶም ዘይተሓደሱ ይሕሰብዎ። የሱስ ጎይታ እዩ። ንኻልኦት ሰባት ዘይንስዕበሉ ምኽንያት፣ ጎይታ ክዕድገና ከሎ ንርእሱ ስለ ዝዓደገና፣ ንርእስና ክንነብር፣ ንቤተሰብና ክንነብር፣ ንኻልእ ነገር ክንነብር ዕዳ የብልናን። ዕዳ የብልናን። ብገዛእ ርእስና ብፍቓድና ንስከሞ እንተዘይኮይኑ፣ ዕዳ የብልናን። ሓንቲ እያ ዕዳና፣ እሳ ኸኣ ኣብ ክንዲ ክርስቶስ ምንባር። ንክርስቶስ ምንባር። እዚኣ እታ ዕዳና። እዚኣ ብፍቕሪ ትግለጽ፣ ብወንጌል ትግለጽ፣ ብተግባር ትግለጽ፣ ብባህሪ ትግለጽ፣ በካይዳኻ ይግለጽ፣ ብኹሉ ይፈልጡና። እዚ ናይ ክርስቶስ እዩ። በዘራርቡ ይፍለጥ ኣሎ። ዋላ እቲ ኣበኻ እዚ ናይ ክርስቶስ እዩ፣ ጴጥሮስ ናይ ክርስቶስ እዩ። በዘረባኡ ይፍለጥ ኣሎ። እዚ ኩሉ እዚ ዝዛረቦ ዘበለስ ወንጌል እዩ። እዚ ምስቶም መንፈስ ይመስለኒ። ጋንታና ኣይኮነን። ኣብ እንዳ ሻሂ ኬድና ነዕልሎ ናይ ክርስቶስ ነገር ክኸውን ኣለዎ። ኣብ ቤትና ተሓቢእና ነዕልሎ ካብዚ ምስ ወጻእና ኣሕዋተይ ናይ ክርስቶስ ነገር ከነዕልል ኣለና። ክግዛእ ኣለዎ ብፍቓድካ እዩ። በዓል ዕዳ ንርእስና ኣይንእሰሮ። እግዚኣብሔር ይመስገን። ኣብ መወዳእታ ክልተ ናይ እምነት ሰባት ክጠቅስ እየ፣ ብኡ ክንውድእ ኢና። ኣብነት ዝኾኑና እግዚኣብሔር ብዘይ ኣብነት ኣይገደፈናን። እግዚኣብሔር ይመስገን። ዘፍጥረት ዶ ክንከይድ? 12 ሓደ ናይ እምነት ሰብ ኣለዉ። ዘፍጥረት 12። እግዚኣብሔር ይመስገን። እግዚኣብሔር ይመስገን። ካብ 1 ክንጅምር ኢና። ዘፍጥረት 12 ክጽበየኩም እየ ዘለኹ። እግዚኣብሔር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካን ካብ እንዳ ኣቦኻን ኣነ ናብ ዘርእየካ ምድሪ ኣቢልካ ውጻእ። ንዓቢ ህዝቢ ክገብረካ፣ ክባርኸካን እየ፣ ንስምካ እውን ከዕብዮ እየ፣ ንበረኸት ድማ ክትከውን ኢኻ። መዓስ ኢኻ ትዓቢ ይብሎ ኣሎ? ክትዓቢ ኢኻ፣ ከኽብረካ እየ። እዚ መዓስ ጥራይ ኮይኑ፣ ንኻልኦት ድማ ንበረኸት ክትከውን ኢኻ። መዓስ? መዓስ? ካብ ምድርኻን ካብ ኣዝማድካን ካብ እንዳቦኻን። ኢኹም እቶም መሰናኽላት እዚኦም? እዚኦም እዮም። ምድረይ፣ ምድረይ ደብል። ሲልካ ናይ ከባቢ ኣተሓሳስባ። ካበይ ናበይ ወፂኡ እንድሕር ኢልኩም፣ እዚ ትፈልጥዎ እንዲኹም? እቲ ጂኦግራፊካል ሎኬሽን ትፈልጥዎ እንዲኹም? ካብ ኡር እዩ። ኡር ማለት ኣበይ እዩ? ባዝራ ዝበሃል ዘሎ ሎሚ፣ ከባቢ ባዝራ፣ ኢራቕ። ናበይ? ንእስራኤል። ብመንፈሳዊ ኣተሓሳስባ ካብ ዓለም ናብ መንፈሳውነት ኢለ ይሓስቦ። እግዚኣብሔር ይመስገን። ካብ ኣዝማድካ ውፃእ ኢልዎ። ኣዝማድካ? ናይ ኣዝማድና ሓሳብ እንድዩ ሸጊርና ዘሎ። ካብ እንዳ ኣቦኻን ከ ኢሉ፣ ማይ ጉድነስ። በቦይ ኣይትምጻኒ ዝብል ሰብ ኣሎ ድዩ? ቃል ኣምላኽ ወክመጸካ ይብለና ኣሎ። ነቲ ሓድሽ ፍጥረት እዩ ዝብል፣ ነቲ ዝእዘዝ እዩ። በቦይ ኣይትምጻኒ፣ በደይ ኣይትምጻኒ፣ ብምድረይ ኣይትምጻኒ። ኣካኪ ዘራፍ ትብል ኣሎ። ኖ፣ ብክርስቶስ ኣይትምጻኒ። ሽዑ ኢኻ ትኸብር፣ ሽዑ ኢኻ ከኣ ንኻልኦት ንበረኸት ትኸውን። ኣነ ንበረኸት ክኸውን እንድሕር ኮይነ፣ መጀመርያ ካብ ናይ ርእሰይ ኣተሓሳስባይ፣ ካብ ናይ ከባቢይ ኣተሓሳስባይ፣ ካብ ናይ ወለደይ ኣተሓሳስባይ ክፍለ ኣለኒ። ሓድሽ ኣቦ እዩ ዘለኒ። ኣብ ሰማይ ትነብር ኣቦና። እግዚኣብሔር ይመስገን። ሓድሽ ኣቦ እዩ ዘለና። ሓድሽ ጎይታ እዩ ዘለና። ሓድሽ ፋሚሊ እዩ ዘለና። ቅዱስ ህዝቢ። ንቅዱሳን ደቂ ዓዶም፣ ንቅዱሳን ስድራ ቤቱ፣ ስድራና ሓደስቲ፣ ናይ ሓድሽ ፍጥረት ስድራ ኣብቲ መንፈሳዊ ቋንቋ እግዚኣብሔር ባዕሉ እዩ። He's our father፣ ኣቦና እዩ። ንሕና ኸዓ ስድሩ ኢና፣ ደቁ ኢና፣ ውሉድ ኣምላኽ እዩ ዝብለና። ደቁ ድማ ናቱ ምኽሪ እዮም ዝገብሩ። እግዚኣብሔር ይመስገን። እዚ ንበረኸት እንድሕር ክኸውን ኮይኑ ሰብ መጀመርያ ንርእሱ ክመውት ኣለዎ። ኢየሱስ ጎይታ እዩ። ንፍቓድ ኣምላኽ ንንበር ኣሕዋተይ። ጳውሎስ ከለኹ ከነንብቦ ይንኽእል ኢና። ናይ ሓድሽ ኪዳን ኣብነትና ድማ ሓዋርያ ጳውሎስ እዩ። ንብዙሓት ዘጸገወ ሰብ ማለት እዩ። ግን ብዋጋ እዩ። ምኽንያቱ ኣነ ዘይኮንኩሲ ክርስቶስ ያባይ ዝነብር ዘሎ እዩ። ስለዚ ንበረኸት ትኸውን ንክርስቶስ ክትነብር ከለኻ እዩ። ክንነብር ከለና እዩ። ሃሌሉያ። ናይ ጳውሎስ መጸውዒ ኣብ መጽሓፍ ቅዱስ ክርኢ ከሎ፣ ንስኹም እውን ትፈልጥዎ ኢኹም። ከም መዓርግ ገይሩ ዝጽውዓሉ እንታይ ዝብል ኣሎ? ባርያ፣ ሓዋርያ፣ እሱር። ሓዋርያ እኮ እዩ። ባርያ፣ ሓዋርያ፣ እሱር እዩ ዝብሎ። ስለዚ ኣብ ሮሜ 1:1 ኣይነንብቦን ኢና፣ ግዜ የብልናን። ኣብ ሮሜ 1:1 ጳውሎስ እንታይ ይብል? ባርያ ተባሂሉ ተጸዊዑ ኣሎ። ኣየንብቦን እየ ኢለሲ ናይ ሰብ ነገር። ሮሜ 1:1 ደስ እንዲልኒ። ሮሜ 1፣ ጳውሎስ ባርያ የሱስ ክርስቶስ ሓዋርያ ክኸውን እተጸውዐ። ጳውሎስ እንታይ? ባርያ። መጸውዒ እንታይ? ባርያ። ኣብ ቀዳማይ ቆሮንቶስ፣ ካልኣይ ቆሮንቶስን ምዕራፍ 1 ቁጽሪ 1፣ ኣብ ገላትያ 1:1፣ ኣብ ኤፌሶን 1:1፣ ኣብ ቆሎሴ 1:1፣ ምዕራፍ 1 ቁጽሪ 1 ይብል ኣሎ። ኣብ ቀዳማይን ካልኣይን ጢሞቴዎስ ምዕራፍ 1 ቁጽሪ 1 ሓዋርያ ተባሂሉ። ሓዋርያ ማለት ብትርጉሙ ከለዉ እዞም ቋንቋ ዝፈልጡ እንታይ ይብሉ? ድህውር። ሃወረ ካብ ዝብል እንታይ ዝህውር? ይነግር ማለት እዩ። ዝህውር ዝነገሮ ነገር ኣሎ፣ ዝመልኦ ነገር ኣሎ። ንሱ እዩ ዝህውር፣ ይዘውር ማለት እዩ። እዛ ነገር ዝነብሮ ናይ መን እዩ ዝነግር? ናይ ርእሱ ባርያ እዩ። ቅድሚያ ዘላ ሮሜ ተኣሲሩ እዩ። ባርያ እዩ። ኣብ ቀዳማይ ቲቶስ 1:1፣ ምዕራፍ 1 እንታይ ይብሎ? ባርያ ኣምላኽን ሓዋርያ የሱስ ክርስቶስን ይብሎ። ባርያን ሓዋርያን ከዓ ጻሚዱ። ኣብ ፊልሞን 1:1 ጳውሎስ እሱር ክርስቶስ የሱስ ይበሃል። እሱር። ኣብ ፊልጲ 1:1 ጳውሎስን ጢሞቴዎስን ባሮት የሱስ ክርስቶስ ተባሂሎም ተጸዊዖም። ሕጂ እንታይ ኢና ኣብዚ ንመሃር ዘለና? እቶም ዘለዉ ነቲ ምእንትኦም ዝሞተን ዝተስእን እምበር ንርእሶም ከይነብሩ እዩ። እንታይ ክኾኑ ብኻልእ ኣበሃህላ ንመሃር ኣለና? ባርያ። ባርያ ናይ ርእሱ ፍቓድ የብሉን። ሓዋርያ ናቱ ነገር መልእኽቲ የብሉን። እሱር ከኣ እሱር እዩ። ኣነ እሱር ብክርስቶስ እንዳበለ ይዛረብ። እሱር ተኾንካ እሱር ኢኻ። ወላ ሓንቲ ካልእ ክትሓስብ ዕድል የብልካን። ፍቓድ የብልካን። ባርያ ማለት ትግርኛ ጽቡቅ ጌርና ኢና ንፈልጦ ንሕና። እዚኦም ባርያ ተተባሂሎም ምንም በቃ ተገዚእኻ ኢኻ ትኸይድ። ብፍታውና ርእስና ዘግዛእና ማለት እዩ። ኢየሱስ ጎይታ እዩ። እቲ ደስ ዝብላ ፊልጲ 1 እንታይ ኢለ? ጳውሎስን ጢሞቴዎስን ባሮት የሱስ ክርስቶስ ተባሂሎም እንከሎ፣ ጳውሎስ ባርያ ኮይኑስ ባርያ ወሊዱ። ንጢሞቴዎስ እንታይ ይብሎ? ናይ እምነት ወደይ ይብሎ። ባርያ ኮይኑሲ ባርያ ወሊዱ። ከምቲ ኣብርሃም ንበረኸት ዝኾነስ፣ እዚ ኸኣ ንዕኡ ዝመስሉ ወሊዱ። ጎይታ የሱስ ንጳውሎስ ክወልዶ ከሎ፣ ጳውሎስ ድማ ባርያ ወሊዱ፣ ወደይ ኢሉ ወሊዱ። ባሮት ክንወልድ ኣለና። ባሮት ክንወልድ ኣለና። ንሕና ባርያ ተኾይና ባሮት ክርስቶስ ክንወልድ ኣለና። ደቅና ባሮት ክርስቶስ ክኾኑ ከማና ንደሊ ኣለና። የሱስ ጎይታ እዩ። ኣብ ናይ ጸሎት መንፈስ ንእቶ በሉ። ምኽንያቱ ቃል እግዚኣብሔር ብመንፈስ ቅዱስ ጥራሕ እዩ ኣብ ግብሪ ዝውዕል። ንሕና ፍቓድና ንህብ፣ መንፈስ እግዚኣብሔር ድማ ምኽሩ ኣባና ይገብር። ስለዚ ናትና ነገር እወ፣ እቲ ክሳብ ሕጂ ዝኸድክዎ፣ ንገዛእ ርእሰይ ዝኸድክዎ፣ ንርእሰይ ሓሳባተይ፣ ንልበይ ዝሓዝሓዞ ነገር፣ ከምቲ ቃል እግዚኣብሔር ዝብሎ፣ ብመንፈሰይ እምበር ኣይ ብሓይልን ኣይ ብኽእለትን ከም ዝበለ፣ ናትና ነገር ምእማን እሞ፣ ጎይታዬ፣ ንእመነካ ኣለና። እስኪ ንተኣመኖ፣ ባዕልና ኢና ንነብስና። ውልቃዊ ተሓድሶ፣ ቤተሰባዊ ተሓድሶ፣ ናይ ኮሚኒቲ ተሓድሶ፣ ናይ ማሕበር ክርስቶስ ብርሃን ሰማይ ተሓድሶ ብመንፈስ ቅዱስ እዩ ዝካየድ። ናትና ነገር ግን ፍቓድና እዩ፣ ምእማን እዩ። ጎይታዬ፣ ንእመነካ ኣለና። ናይ ገዛእ ርእስና ፍቓድ ክሳብ ሕጂ ዝኸድናዮ መወዳእታ ክትገብረሉ ንደሊ ኣለና። እግዚኣብሔር መንፈስ ቅዱስ ርድኣና። ሃሌሉያ። ንጸሊ ኣሕዋተይ፣ ልብና ንሃቦ ንጎይታ፣ ፍቓድና ንሃቦ። ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርና ንጎይታ ኢየሱስ ክርስቶስ መስዋእቲ ንግበሮ። ፍቓድና ንሃብ፣ ልብና ልበይ ሃበኒ ይብል ጎይታ፣ ልብኻ ሃበኒ ይብል ጎይታ። ንለምኖ ኣሕዋተይ። ጽሩይ ማይ ክነጽገልኩም እየ እሞ ክትጸርዩ ኢኹም። ካብ ኩሉ ርኽሰትኩምን ካብ ኩሉ ጣኦታትኩምን ከጽርየኩም እየ። ሓድሽ ልቢ ድማ ክህበኩም፣ ሓድሽ መንፈስ ከኣ ከሕድረልኩም። ሃሌሉያ! ሓድሽ ልቢ ክህበኩም፣ ሓድሽ መንፈስ ከኣ ከሕድረልኩም፣ ክሕድሰና። ናይ እምኒ ልቢ ካብ ስጋኹም ከውጽእ፣ ናይ ስጋ ልቢ እውን ክህበኩም እየ። ንመንፈሰይ ኣብ ውሽጥኹም ከሕድሮ፣ ብትእዛዛተይ ከመላልሰኩም፣ ፍርደይ ክሕልወኩምን ከግብረኩምን እየ። ሓድሽ ልቢ ክህበኩም፣ ሓድሽ መንፈስ ድማ ክገብረልኩም ይብል ኣሎ። መንፈስ ቅዱስ እዩ ከምዚ ዝገብር። እስኪ ንተኣመኖ፣ ጎይታዬ፣ ናይ ገዛእ ርእሰይ ኣጀንዳ ይድርቢ ኣለኹ። ጎይታዬ፣ ይእመነካ ኣለኹ። ኣብ ቤተይ ይኹን፣ ብውልቂ ይኹን፣ ኣብ ምእታው ምውጻእ ይኹን፣ ብመንፈስካ ምሕዳስ ክኾነለይ። ሃሌሉያ። እስኪ ንጸሊ፣ ኣሕዋተይ። ኣብ ናይ ጸሎት መንፈስ ከለና፣ ሓውና ሄኖክ፣ ኦኬ። ምስ ኣምላኽ እንዳተራኸብና ብመንፈስና እግዚኣብሔር ይመስገን። እቲ ጀማሪ እምነትናን ደምዳሚ እምነትናን ኣብ ማእከልና ህያው እዩ። ንዝደረቐ ዓጻጽምቲ ህያው ክገብሮ፣ ኣብ ጸልማት ብርሃን ይብራህ ዝብል ኣምላኽ እዩ። እግዚኣብሔር ይመስገን። ዘብርህ ኣምላኽ ኢና ነምልኽ፣ ዘለምልም ኣምላኽ ኢና ንሰግድ። እግዚኣብሔር ይመስገን። ሃሌሉያ። እቲ ካብ ጸልማት ብርሃን ይብራህ ዝበለ ኣምላኽ እዩ እሞ፣ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ ይብል። ኣምላኽ ይመስገን። ተስፋ ከይቆረጽና፣ ንድሕሪት ከይጠመትና፣ እግዚኣብሔር ህያው እዩ። ኣምላኽ ይመስገን። ካብ ዘለናዮ ኮይኑ ንእግዚኣብሔር ክንዕድሞ ክንጽውዖ ይከኣል እዩ። ኣምላኽ ይመስገን። ንድኹም ሓይሊ፣ ንስኑፍ ብርትዐ ዝህብ ኣምላኽ እዩ። ብመንፈሱ ዘኽእል እግዚኣብሔር ኣምላኽ እዩ ዘሎና። ሃሌሉያ። ኣይ ብሓይልናን ኣይ ብኽእለትናን፣ እግዚኣብሔር ግና ምሳና ስለ ዘሎ። ሃሌሉያ። ወዱ እኳ ካብ ሃበና፣ ካልእ ኩሉ ምስኡ ይህበና እዩ ተባሂሉ ተጻሒፉ ኣሎ። እቲ ምስኡ ይህበና እዩ ተባሂሉ ዘሎ ብጽድቂ ንነብረሉ፣ ብቅድስና ንነብረሉ፣ ሓሳብ ክርስቶስ እንሓስበሉ ናይ እግዚኣብሔር መንፈስ ኣሎ ምሳና። ዘኽእል ጸጋ ኣምላኽ ኣሎ። ኣምላኽ ይመስገን። ጸጋ ኣምላኽ ተገልጸ፣ ንኹሉ ሰብ ድማ ምድሓን ኣምጸ ተባሂሉ ተጻሒፉ ኣሎ። ሃሌሉያ። እስኪ ካብ ዘለና ተሲእና ክንጽሊ ኢና። እግዚኣብሔር ይመስገን። ሃሌሉያ። ከም ውሉድ ኣምላኽ፣ ከም ሰዓብቲ ኣምላኽ፣ ከም ጥሪት ኣምላኽ እግዚኣብሔር ይመስገን። ነፍሲ ወከፍና እግዚኣብሔር ይባረክ። ሃሌሉያ። እቲ ዝጸዋዕና እሙን እዩ። ኣምላኽ ይመስገን። ሃሌሉያ። ንጸሊ፣ ኣንደበትና ከፊትና ከም ልምዲ ከም ሃይማኖት ደይኮነስ ህያው ኣምላኽ ኢና ነምልኽ። ዝሰምዕ፣ ዝምልስ፣ ዝድህስስ፣ ዝትንክፍ፣ ዝዛረብ፣ ዘቕንዕ ኣምላኽ ኢና ነምልኽ። ሃሌሉያ። ዝናብ ውህበቱ የዝንብ፣ ነታ ዝሓመቐት ርስቱ ድማ ዘደልድል ኣምላኽ እዩ። ኣምላኽ ኩሉ ጸጋ፣ ኣምላኽ ኩሉ ጸጋ እዩ። እግዚኣብሔር ይመስገን። ሃሌሉያ። ንጸሊ፣ ንጸውዓዮ። እግዚኣብሔር ይባረክ። ሃሌሉያ። ክንብርትዕ፣ ክንሕይል፣ ክንነቅሕ። ሃሌሉያ። ውሽጥና ብምስጋና ኣምላኽ ክፈልሕ ኣምላኽ ይመስገን። ክንሰግር፣ ክንተብዕ። ሃሌሉያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ይንፈስ ኣብ ማእከልና። ናይ እግዚኣብሔር መንፈስ ይሕለፍ ብማእከልና። ናይ እግዚኣብሔር መንፈስ ይዘንቢ ኣብ ማእከልና። ሃሌሉያ። ንዝደረቐ ነገር ዓጻጽምቲ ኩሉ ህያው ትገብር ኣምላኽና። ሃሌሉያ፣ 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 ሃሌሉያ። ይስራሕ ናይ እግዚኣብሔር መንፈስ ኣብ ማእከልና ንዓድሞ። ይስራሕ ናይ እግዚኣብሔር መንፈስ። ሃሌሉያ። ይተንክፍ። ሃሌሉያ። ሬቤገንቶ ለባላባዳላባዲና ማሕሼ ፕራናና ማግሮሎሎቦዲያ። ቅዱስ መንፈስ፣ ቅዱስ መንፈስ፣ ግሩም መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ተስፋ ኣብ ማእከልና። ሃሌሉያ። ዝደረቐ ዓጻጽምቲ ህያው ትገብር ጎይታ። ሃሌሉያ። ሬሜነሜን ታላቫዲና ማክሮሎሎቦዲያ። ጎይታ የሱስ ኣብ ማእከልና ጎይታ ኢኻ ንብል ኣሎና። ጎይታ የሱስ ኣብ ነገርና ብርሃን ኢኻ ንብል ኣሎና። ሰላም ኣምላኽ ኣብ ማእከልና ዓብዩ ንብል ኣሎና። ሓይሊ እቲ ልዑል ኣብ ማእከልና ህያው እዩ ንብል ኣሎና። ናይ እግዚኣብሔር ሓይሊ ኣብ ማእከልና እዩ ንብል ኣሎና። ንጸሊ፣ እግዚኣብሔር ይባረክ። ሃሌሉያ። ኣቑሕ ክስበር፣ ሃሌሉያ። ማእሰርቲ ክብንጠስ፣ ሃሌሉያ። ኣርዑት ክስበር፣ ሃሌሉያ። ጓሂ ክሃድም፣ ሃሌሉያ። ሓዘን ዘበለ ኩሉ ክግለል፣ ሃሌሉያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ሓይሊ እቲ ልዑል ከጽልለኪ እዩ ከም እተጻሕፈ፣ ሓይሊ እቲ ልዑል ከጽልለና እዩ። እግዚኣብሔር ይመስገን፣ ሃሌሉያ። ላቦ ላባ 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 ላዳና ማክረደደ በዲላ ባዳና ሞሳ ፓራላ ባዲያ መለበለለ በዲና ማሕዶ ላባዳና ማሼረለለ በዲላ ባግሮዶሎ ቦዲያ። ቅዱስ መንፈስ፣ ቅዱስ መንፈስ፣ ንክርስቶስ ካብ ምዉታት ዘተንስአ ናይ እግዚኣብሔር መንፈስ፣ ሓይሊ እቲ ልዑል ኣብ ማእከልና እግዚኣብሔር ኣቦ፣ ሃሌሉያ። ጎይታዬን ኣምላኸይን፣ ነገርና ከተብርሆ ንጸሊ ኣሎና። ንጸልማትና ሎሚ ከተብርሆ ንጸሊ ኣሎና። ሎሚ ንድኻምና ዘበለ ሓይልኻ ክትመልኦ ንጸሊ ኣሎና። ሎሚ ኣብ ዝጸልመተና ብርሃን ክኸውን ንጸሊ ኣሎና። ሎሚ ምሕላፍ ዝኸልኣና ምሕላፍ ክኸውን እጸሊ ኣለኹ። ወልፊ ዘበለ ክስበር፣ ኣርዑት ዘበለ ክስበር፣ ማእሰርቲ ዘበለ ክብንጠስ፣ ጸልማት ዘበለ ክግፈፍ፣ ክፉእ ሓሳብ ዘበለ ኩሉ ክስበር፣ በኢየሱስ ክርስቶስ ያው ስም ይነቐል ንብል ኣሎና። በኢየሱስ ክርስቶስ ያው ስም ይሰበር ንብል ኣሎና። ምሕላፍ ዝኸልኣና ዘበለ ኩሉ ኣርዑት ይሰበር። ጸልማት ዘበለ ኩሉ ይገፈፍ። ጸልማት ዘበለ ኩሉ ይገፈፍ። ኣርዑት ዘበለ ኩሉ ይሰበር። በኢየሱስ ክርስቶስ ያው ስም ይነቐል። በኢየሱስ ክርስቶስ ያው ስም ይሰበር። በኢየሱስ ክርስቶስ ያው ስም ሓይሊ ሕማም ዘበለ ይሰበር። ሓይሊ ድንቁርና ዘበለ ይሰበር። ሓይሊ ጥሜት ዘበለ ይሰበር። ሓይሊ ምስኣን ዘበለ ይሰበር። በኢየሱስ ክርስቶስ ያው ስም ይነቐል። ንህዝበይ ከገልግለኒ ሕደጎ ተባሂሉ ከም እተጻሕፈ፣ ንኣምላኽ ክነገልግል በኢየሱስ ክርስቶስ ያው ስም፣ ከም ሰዓብቲ ኣምላኽ ኮይንና ክንመላለስ በኢየሱስ ክርስቶስ ያው ስም ጎይታ፣ ሎሚ ብርሃንካ ኣብ ማእከልና ይብራህ። ሎሚ ሓይልኻ ብማእከልና ይሕለፍ። ሎሚ ናይ እግዚኣብሔር መንፈስ ይተንክፍ ንብል ኣሎና። መንፈስካ ይምላእ እግዚኣብሔር፣ ሃሌሉያ። ይምላእ ናይ እግዚኣብሔር መንፈስ፣ ይምላእ ናይ እግዚኣብሔር መንፈስ፣ ይምላእ ናይ እግዚኣብሔር መንፈስ። ጎዳጉድና ምልኣዮ ጎይታ፣ ጎዳጉድና ምልኣዮ እግዚኣብሔር። ሓይሊ እቲ ልዑል የጽልል ንብል ኣሎና። ሓይሊ እቲ ልዑል ኣብ ቤትና ይኹን ንብል ኣሎና። ማእሰርቲ ዘበለ ይፈታሕ። ንጸሊ፣ እግዚኣብሔር ይመስገን። ንስኻ እመን እሞ ንስኻን ቤትካን ክትድሕኑ ጽሑፍ እዩ። በኢየሱስ ክርስቶስ ያው ስም ንጸሊ። ናይ እግዚኣብሔር ሓይሊ ናብ ቤትና ክኣቱ፣ ናይ እግዚኣብሔር ሓይሊ ናብ ዓሌት ዘርኢ ዘበለ ኩሉ ክበጽሕ ንጸሊ። ሃሌሉያ። ማዶ ፓራላዲያ ለቨዲና ማሶ ፓራላቫጋንዶ ጀነመንታ ላቫዶ ላባዳና ማሕዳ ላቫቲያ ረቨነመንቶ ላባዳና ማክሮሎ ሎቦቲያ። ብሓይሊ ናይ እግዚኣብሔር ሓይሊ፣ ሃሌሉያ፣ ሓይሊ እቲ ልዑል በኢየሱስ ክርስቶስ ያው ስም። እግዚኣብሔር ኣቦይ፣ እጸልይ ኣለኹ በጌታ በኢየሱስ ክርስቶስ ያው ስም። ምርኮ ይመለስ፣ ምርኮ ይመለስ፣ ምርኮ ይመለስ፣ ምርኮ ይመለስ ጎይታ። ሓይሊ ህዝብኻ ይመለስ ጎይታ። ሓይሊ ቅዱሳንካ ይመለስ እግዚኣብሔር። በኢየሱስ ክርስቶስ ያው ስም ስጋር ይኹን። ኣርዑት ዘበለ ይሰበር፣ ኣርዑት ዘበለ ይሰበር፣ መውሕ ዘበለ ይሰበር፣ ጸልማት ዘበለ ይገፈፍ። በኢየሱስ ክርስቶስ ያው ስም ይገፈፍ። ጎይታ ብርሃንካ ኣብ ማእከልና ይድመቕ። ጎይታ ብርሃንካ ኣብ ማእከልና ይድመቕ። ሎሚ ሓይሊ መንፈስካ ኣብ ማእከልና ይሰቀል። ሎሚ እግዚኣብሔር ኣቦ ክብረትካ ናብ ቤትካ ይመለስ። ይመለስ፣ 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 ይመለስ። እቲ ጠሓሲ ቀቅድሜኦም ይጥሕስ ጽሑፍ እዩ። እቲ ጠሓሲ ቀቅድሜኦም ይጥሕስ ጽሑፍ እዩ። እግዚኣብሔር ይመስገን። ኣምላኽና ኣብ ሰማያት ኣሎ፣ ዝደለዮ ድማ ይገብር ተባሂሉ ተጻሒፉ ኣሎ። ሓይሊ እግዚኣብሔር፣ ሓይሊ እግዚኣብሔር፣ ሓይሊ ኣምላኽና፣ ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ ተቐባበሉ። እግዚኣብሔር ይመስገን። ብእምነት ውሰድዎ። እግዚኣብሔር ይመስገን። ብእምነት ውሰድዎ። ናይ እግዚኣብሔር ሓይሊ ዘሳግር ጸጋ ኣሎ። ኣምላኽ ይመስገን። ዘሳግር ናይ እግዚኣብሔር መንፈስ ኣሎ። ሃሌሉያ። ኣርዑት ሰባሪ ናይ እግዚኣብሔር መንፈስ ኣሎ። ሓድሽ ነገር ዝገብር ናይ እግዚኣብሔር መንፈስ ኣሎ ማእከልና። ሬበነነመን ካላባዳና ማሕዳላ ባዳላ ባክሮዶ ሎቦዶ ኖኖሞ ተለበደደ በዲያ። ኣዒንቲ እግዚኣብሔር ኣምላኸይ ብኣኻ ክበርህ እጸሊ ኣለኹ። ንብዓት ዘበለ ክድረስ እጸሊ ኣለኹ። ተስፋ ምቑራጽ ዘበለ ክስበር እጸሊ ኣለኹ። ኣይትሓልፍን ኢኻ ዝበለ እግዚኣብሔር ዝዓገተ ሎሚ ግና እንሆ ባሕሪ ኤርትራ ከም ዝነቐልካ እግዚኣብሔር ክምቀል ንጸሊ ኣሎና። መባርቕካ ክበርህ እግዚኣብሔር ንጸሊ ኣሎና። ጩራ ብርሃንካ ይርከበና ጎይታ። ጩራ ብርሃንካ ይርከበና እግዚኣብሔር። ጩራ ብርሃንካ ናብ ልብና ይእቶ ጎይታ። ጩራ ብርሃንካ ናብ ኣእምሮና ይእቶ እግዚኣብሔር። ጩራ ብርሃንካ ናብ ቤትና ይምጻእ እግዚኣብሔር። ይእቶ ጩራ ብርሃንካ እግዚኣብሔር ኣቦ። ንዓኻ ዘኽብር መንፈስካ ጎይታ። ንዓኻ ዘገልግል ናይ እግዚኣብሔር መንፈስ ንበል ኣሎና። ኦ ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ተቐበልዎ ናይ እግዚኣብሔር መንፈስ። ድለየኒ ክትረኽበኒ ዝበለ ኣምላኽ ኣብ ማእከልና ህያው እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ብምስጋና እስኪ ንእግዚኣብሔር እናተቐባበልኩሞ፣ ጻድቕ ግና ብእምነት ይነብር ጽሑፍ። እግዚኣብሔር ይመስገን። ብእምነት እግዚኣብሔር ይመስገን። ሃሌሉያ። እግዚኣብሔር ህያው እዩ። እግዚኣብሔር ሰናይ እዩ። እግዚኣብሔር ፍቕሪ እዩ። ኣጆኹም። ሃሌሉያ። ሓይሊ እቲ ልዑል ኣብ ማእከልና ኣሎ። እግዚኣብሔር ይመስገን። ሃሌሉያ። ሓወይ፣ ነቲ ዘድነነካ እግዚኣብሔር ከድንኖ ምሳኻ ኣሎ። እግዚኣብሔር ነቲ ዝደነነካ ዘበለ ኩሉ እግዚኣብሔር ሕነ ክፈድየልካ ምሳኻ ኣሎ። እግዚኣብሔር ክረድኣካ ምሳኻ ኣሎ። ኣይሓድገካን ኣይጥንጥነካን ዝበለ ህያው እግዚኣብሔር ኣምላኽና ብሓይሉ እዩ። ኣምላኽ ይመስገን። ሃሌሉያ። ነገርካ ኣይሞተን፣ ነገርካ ኣይሞተን፣ ነገርካ ኣይደኸመን፣ ነገርካ ኣይተቐበረን፣ ነገርካ ተስፋ ኣይቆረጸን፣ ነገርካ ኣይጸልመተን። ህያው እዩ እግዚኣብሔር፣ ህያው እዩ ጎይታ የሱስ። ሎሚ ህያው እዩ እግዚኣብሔር ይመስገን። መሸጉሮ ማዕጾ ዘበለ ኩሉ ሓሸምሸም ዘብል ኣምላኽ ኣብ ማእከልና ኣሎ። ነገረይ ኣይሞተን ንበሎ፣ ኣምላኽ ይመስገን። ነገረይ ኣይሞተን፣ ሃሌሉያ። ብህይወት ኣሎ፣ ኣምላኽ ይመስገን። ኣጆኺ ኣይትብከዪ ዝበለ ኣምላኽ፣ ውሉድኪ ኣይሞተን ዝበለ ኣምላኽ፣ ደቀይ ብህይወት ኣለዉ፣ ሃሌሉያ። ቤተይ ብህይወት ኣሎ፣ ኣምላኽ ይመስገን። ተስፋይ ኣሎ፣ ኣምላኽ ይመስገን። ተስፋኹም ኣሎ፣ እግዚኣብሔር ይመስገን። ነገርኩም ኣይሞተን፣ እግዚኣብሔር ይመስገን። ነገርኩም ኣይሞተን፣ ኣምላኽ ይመስገን። ነገርና ኣይጸልመተን፣ እግዚኣብሔር ይመስገን። ብኣምላኽና ንሕይል፣ ብኣምላኽና ንበርትዕ። ንቐጽሪ ብኣኻ ንዘሎ ንጭፍራ ብስምካ ንጥሕሶ እግዚኣብሔር። ሃሌሉያ። ጸላኢ እኳ ከም ውሕጅ በሪኹ እንተመጸ ትንፋስ እግዚኣብሔር ይሰጎ ተባሂሉ ተጻሒፉ ኣሎ። ዝሰጉግ ኣምላኽ ምሳና ኣሎ። ኣምላኽ ይመስገን። ንጸላእትና ዘበለ ኩሉ ሕነ ዝፈዲ እግዚኣብሔር ኣብ ማእከልና ኣሎ። ኣነን ቤተይን ግና ንእግዚኣብሔር ኢና ነገልግል። ኣነን ቤተይን ግና ንእግዚኣብሔር ኢና ነገልግል። ኣነን ቤተይን ግና ናይ እግዚኣብሔር ኢና ንብል ኣሎና። ዋላ እቶም ዘይኣመኑ እግዚኣብሔር ይመስገን ናይ ኣምላኽ እዮም። ሃሌሉያ። ናይ ክርስቶስ እዮም ኢና ንብል ኣሎና። ንስኻ እመን እሞ ንስኻን ቤትካን ክትድሕኑ ጽሑፍ፣ እግዚኣብሔር ይመስገን። ጸልማት ኣይርእን፣ የሱስ ግና ይርኢ ኣለኹ። ነገረይ ኣይጥምትን፣ ብኣምላኽ ግና ይርኢ ኣለኹ። ነገረይ ኣይጎተንን፣ ብኣምላኽ ግና ተስፋ ይገብር ኣለኹ። ኣቲ ጸላእተይ ብኣይ ባህ ኣይበልኪ በልዎ፣ ኣምላኽ ይመስገን። ኣቲ ጸላኢተይ ብኣይ ባህ ኣይበልኪ። እንተወደቕኩ እኳ እግዚኣብሔር መድሓነይ እዩ። እግዚኣብሔር ሓይለይን መዝሙረይን እዩ። እግዚኣብሔር መድሒነይ እዩ። ሃሌሉያ። ሓይሊ እቲ ልዑል ምሳይ ኣሎ። ሃሌሉያ። እግዚኣብሔር ብርሃነይ እዩ። ሃሌሉያ። ብቓላት ከናፍርኩም ንኣምላኽ ኣኽብርዎ። ብቓላት ከናፍርኩም ሓይሊ እግዚኣብሔር ተቐበሉ። ብሓይሊ ቃላትኩም ሓይሊ እግዚኣብሔር ተቐበሉ። እግዚኣብሔር ይመስገን። ተስፋ ይእቶ ኣብ ልብኹም። ሃሌሉያ። ሓይሊ መንፈስ ቅዱስ ኣሎ ምሳና። ሃሌሉያ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እስኪ እግዚኣብሔር ይመስገን። ብምስጋና ኮይና ድማ ክንዝምር ኢና። እግዚኣብሔር ይመስገን። ሳቤት ናብዛ ክትመጽእ እያ እሞ ኣምላኽ ይመስገን። ክንዝምር ኢና። እግዚኣብሔር ይመስገን። ኣሕዋተይ፣ ብቓላት ከናፍርኩም ሓይሊ ትቕበሉ ኢኹም። ነታ ዝኣመነት ነፍሲ ተባሂሉ ተጻሒፉ ኣሎ። ንዝኣምን ኩሉ ይከኣሎ ጽሑፍ እዩ። ኣምላኽ ይመስገን። እንተ ትኣምንስ ክብሪ ኣምላኽ ምርኣኽ ጽሑፍ እዩ። እንተ ትኣምንስ ኣምላኽ ይመስገን። ሃሌሉያ። ንእመኖ፣ እግዚኣብሔር ይመስገን። ልብና ነዳልዎ፣ እግዚኣብሔር ይመስገን። ክትርእይዎ ኢኹም ኣብ ቀድማ ዘሎ መዓልትታት ነገር ክልወጥ። ክትርእይዎ ኢኹም ታሪኽ ክሰርሕ፣ ኣምላኽ ይመስገን። ክትርእይዎ ኢኹም፣ ሃሌሉያ። ሃሌሉያ፣ ሃሌሉያ፣ መንፈስ ቅዱስ። ሃሌሉያ፣ ሃሌሉያ። እቲ ዕጫና ዘጸብቕ ኣምላኽ ስሙ ይባረኽ። ኣብ ባህ ዘብል ቦታ ዕጻ በጺሕኒ። እረ ጽቡቕ ርስቲ መጺእኒ። እቲ ብዕጻ ዝበጽሓኒ ተጽንዖ ድማ ንስኻ ኢኻ። ካብኡ ዝተላዕለ፣ ሃሌሉያ። ኦ፣ ክቡር ሰብ ክቡር ሓሳብ ይሓስብ እዩ። ኣብ ክቡር ነገር ድማ ይጸንዕ። ከምኡ እዩ ክምህረና ጸኒሑ እግዚኣብሔር። ካብቲ ማንም ዝኾነ ሓሳብ፣ ካብቲ ማንም ሰብ ዝሓስቦ ሓሳብ ወጺእናስ ናይ ክርስቶስ ሓሳብ፣ ብሉጽ ሓሳብ ክንሓስብ፣ ኣብ ክቡር ነገር ድማ ክንጸንዕ ክመኽረና ጸኒሑ፣ ስሙ ይባረኽ። ሃሌሉያ። እስከ ከምዚ ክንብሎ ኢና፣ ሃሌሉያ። ናብራይ ጥዒሙ ኣሎ ብኣኻ። ናብራይ፣ ናብራይ ጥዒሙ ኣሎ ብኣኻ። ናብራይ፣ ሃሌሉያ። ናብራይ ጥዒሙ ኣሎ ብኣኻ። ናብራይ፣ ናብራይ ጥዒሙ ኣሎ ብኣኻ። ናብራይ። ሃሌሉያ። ሃሌሉያ። እስከ ናብርኡ ዝጠዓመ ብምስጋና ኣእዳዉ ኣልዒሉ ቅድሚ ዝኣምላኽ ዘ ሃሌሉያ። ሃሌሉያ። ካባኻ ዝተላዕለ እግዚኣብሔር፣ ሃሌሉያ፣ ሃሌሉያ። ናብራይ ጥዒሙ ኣሎ ብኣኻ። ናብራይ፣ ናብራይ ጥዒሙ ኣሎ ብኣኻ። ናብራይ፣ ናብራይ ጸቢቑ ኣሎ ብኣኻ። ናብራይ፣ ናብራይ ጸቢቑ ኣሎ ብኣኻ። ናብራይ ዝሃለወ ሃሉ፣ ዝተረፈ ይትረፍ። ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ፣ ዝተረፈ ይትረፍ። ኣነ ግን ኣምላኸይ ብኣኻ ይሕጎስ። ሃሌሉያ። ኣምላኽ ይኹን። እግዚኣብሔር ይመስገን። ንኣምላኽ ስለ ዝሃበና ግዜ ብንህቦ፣ በሻሃዊ እግዚኣብሔር ኣዝዩ ይባርኽካ።